ማርያም አንክሶስ በእንተ እግዝእትነ ማርያም አንክሶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም አንክሶስ በእንተ እግዝእትነ ማርያም አንክሶስ በእንተ እግዝእትነ ማርያም መሐረነ ክርስቶስ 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 እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቃብርን መፈፀምታ ሰዓት መዓልትን እያ ከምኡውን ድቃስ ኣምሳል መስለ ዝኾነ ከም መወዳእታ ግዜ ዕድመ ሰብ ትቁፀር ናይ ምስጋና ጸሎት ሰናይ ነገር ዝገበረልና يا ባህል እግዚአብሔር አቡን ጎይትና አምላክናን መድኃኒናን ኢየሱስ ክርስቶስ ነመስግነሎና ሰዊረናን ረዲእናኒ حليونا نقربنا تقبلنا تمعقبنا نطلعنا كسعد سعد يوم نبتحلنا أيوب اليوم بذا قدس على زي أم بخل زمن يوتنا وفصم سلام كحلونا كل نزح جابير أملخنا ندمنا لنا وقويتنا جابير كل التحزابون قويتنا أملخنا مدحنا يسوع كرسوس اللي كل جبرين من تقول جبرنا وش كل جبرين نمسكنا كلنا سلا سور كنا نزل داخلنا نزحل خلنا نبخاون سلا زقرب كنا تقبل كنا سلا زعوب كنا زتنع كنا سعد يوم سلا زتح خلنا نمسكنا كلنا وقويتا يقرب لنا ومبقر سب سلازن لبنك علينا كم محرت كون دللنا إذا قد السعلة دي أن كل زمن وثنان نعقاب فراب وفصم سلام كم تسمع بنا كل غناتن كل مكران حبون قولن زغنا كل قبر سيطانا مخرغوا فع السوات من على السلام أقويتا كوارح كاب كله هزب خاونا رح كاب زري عبزت زلنا يبوتاونا رح زت عمن زحيشن أزلنا تمنون كربيتن كل حاجة سلام كرقد سلطان زحاب كنا نسخا خمها كل خفا عدفننا بالها نمبرنا فتنايت اتونا حدا ودخا قويتنا املخنا مدحنا يسكر كرسات من تفقد سبيل بزغور محرت نقرتان نشاخا معرم محوم زغون منفس كل سن سغانا صنعتم بزلك على من كل سعند زل علم امين واملاك كم عبي محرت كم حرني كم زررا غاب سايدمسس كبا وصاي صبيك حصبني كب حاتياتوين انصحني انا ابا سايفلط اللهمو وأملاكم سأخلق محرم تنيكم تعبير غابة سيدنا مسعى بسايم كاب أبسايم صحني حسبان كاب حاتياتي ينصحني أنا أبسايف اللي تقلقهم حاتياتي كل جزيب كن مأيوب زي ربا غاص عاد فرغان وطوان كاتر كبسي أنا نعغات راي بدلكو أبقر مخاكي قوركو نبا بسات ولدكو نيكاب حاتيات تنستني نون حق أو اشتغاتو لليو أبعون طعم مهارني متغسر بسمع ذات ريني كبرت كصعدوس أبني تنزغت قد قينا عصن تحقوسات باتان حقوسنا اسمعني بس كاو حتى يتيكو لون بزلا بس أيون دمس سو أملاخ صوري اللي بفتر اللي شنو منفس كاويتي حدث كاب قد قاي دربيني حقوس مدحن كاملة سلي بفقادنيا منفسون دقفني ما قد خان مفرس خمرم إيه حتى أنا بغاهم لسو إيه وأملاخ مدحني كابلا دمان دقفني لسانين صدق هذا الكتب للو إيه قويتها في مسقانا خنا قرس خنا فريق كفت مسوات بهاب لكاني تزي كونس مقرب كل كانيرن مسوات مراريت وقوني خم مسوات أملاخ سور منفسيو وأملاخ نسورن كت نبايت ونغني خانس يم صدق سناي قبر الله مكاتيات يرسالم شو مسوات صدق بزحر مسوات بملو مسوات باك لكايو شو أما سوي خارح قرب الكايو محليل ويا صلاة زيد كاس كرسان نقصين أملاخين مسقانا قرب له حتياتيك حد قال لك علمنا قال هوت يسمع لنا أبونا بملاك سلام مزمور داويت 230 أونا دياكون محاري مزمور 230 حدن أدينا بري مزمور 230 كلتن أدينا ممهر سارة مزمور 33 حابتنا ممهر تمنيت مزمور 234 حابتنا أصلي 230 شوعتن أدينا بري 230 شومنتن حاولنا دكتور كفلاي 240 حدن أدينا ممر سارة 240 كلتن حابتنا أصلي 240 شديشن 240 شوعتن أنا خبصها حابتنا تمنيت 240 شومنتن عويل كتب سهلنا ماشي هاليلويا እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቱ አመስግንዎ
ዘለኹም ሰራዊቱ ኣመስግንዎ ኣተን ፀሓይን ወርሕን ኣመስግንኦ ኣቶም ብሩሃት ከዋኽብቲ ኣመስግንዎ ኣቶም ናይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እሞ ንስም እግዚኣብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚኣብሔር ካብ ምድሪ ኣመስግንዎ ኣቶም ገበላት ባሕርን ማዕምቆን ኩልኹም ኣቶም ሓውን በረድን ኣስሓይታን ግመን ካልኦት ተስልጥ ወብላን ኣቶም ኮራቢትን ኣቶም ኣኽራናትን ኮራቢትን ኩልኹም ፈረይቲ እዋምን ፅሕድታትን ኩልኹም ኣራዊትን ኩልኹም እንስሳን ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩልኹም ኣሕዛብን መሳፍንትን ኩላትኩም ፈረይቲ ምድርን ኣጓዝን ጎራዙን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እሞ ንስም እግዚኣብሔር የመስግንዎ ንህዝቡን ቀርኒ ዝዓለ ስለዚ ኩሎም ቅዱሳኑ ደቂ እስራኤል እዚ ዝቐረቡ ህዝቢ የመስግነሎ ሃሌሉያ ሃሌሉያ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤልን ጽበ ነበረ መንፈስ ቅዱስ ድማ ነበሮ ነቲ መሲ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኽን ከም ዝናበለ ባረኾ ወጎይታይ ነቲ ንኣሕዛብ ምግላፅ ብርሃን ህዝብካ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ራእያስ ሕጂ ከም ትዘረበካ ንባሪኻ ብሰላም ተፋንዎ ኢኻ በለ ምስጋና ንእግዚኣብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምስራ ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን አሜን ቃለ ሕይወት የስማዓልና ኣዴና ብረይ ክፍልታት ጸሎት ራይ ክፍልታት እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድንን ቀጥቅጥን ኣለኹ ግንከ ነፍሰየ ገና ኣብ መሬት ትነብሪ ካብ ሃለኹ ዝተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዘዝክሮ የልቦን ኣብ ገሃነምን ዘመስግኖ የልቦን እሞ ካብ ድቃስ ትህኪት ተንስእኪ ናብ መድሃኒኺ ብንስሓኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ ስብሓት ለኣብ ወወልድ ወመንፈስ ቅዱስ ቃለ ሕይወት የስማዓልና ሓውና ዲያቆን መሓሪ መዋዕል ሰብ ዘይውዳእ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውንሲ ነፍሰይ ንፁር ዝኾነ ምክንያት መሃለወኪ ነይሩ ግንከ እቲ ፅኢፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚቲ ኣብ ቅድሚቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብ ሸለልተኛን ከዳዕን ስጋ ክኸለኺ እንታይ እዩ እቲ ትህብየ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብድ ነቲ ዘለኣለማዊ ፍርድኻ እምብርከኽ በቲ መለኮታዊ ነፀብረቃዊ ብርሃንካ እንቀጥቅጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግድስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቕዓኩ ኦ ኣምላኽ ኣነ ገበነኛዮ እሞ ይቕረበለለይ እብል ኣለኹ ይእዜኒ ወዘልፈኒ ወለዓለመ ዓለም ኣሜን ቃለ ሕይወት የስማዓልና ኣዴና መምህር ሳራ ወንጽሕቲ ድንግል ኣራበና ወንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካብኣይ ኣርሕቕዮም ነታ ሕምምቲ ነፍሰይ ብከንትነት ኣዝዩ ሃለዋታ ጠፊእዋ ኣሎሞ ናብ ጸሎትን ምንፍቃሕን ኣበግስ እያ ምክንያቱ ንስኺ ከኣሊትን ምህረት እትልመን ኣላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ሃሌሉያ ኣሜን ሕይወት የስማዓልና ሓውና ዶክተር ክፍላይ ወጎይታ በዛለይት እዚኣ ንዓሞ ወጎይታ በዛለይት እዚኣ ንዓሞ ብዘይ ሓጢኣት ክንሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ምካውን ንዘለዓለም ክብሪ ዝመልኦ እዩ ኣሜን
ጎይታ ከምቲ ኣባኻ ተወኪልና ዘለና ምሕረትካ ከምኡ ትኹነልና ኣዒንቲ ኩሉ ንዓኻ ይጽበያ ኣለዋ ንስኻ ኸ ኣብ እዋኑ ምግቢ ትህቦም ኣምላኽናን መድሓኒናን ተስፋ ኩላ ወሰናት ምድሪ ስምዓና ጎይታ ንስኻ ኢኻ ካብዚ ዓለት እዚ ንዘለዓለም ተድሕነናን ተዕቁበናን ኣሜን ጎይታ ብሩኽ ኢኻ እሞ ፍርድኻ መሃረኒ ጎይታ ብሩኽ ኢኻ እሞ ሓቅነትካ ረዳእኒ ጎይታ ብሩኽ ኢኻ እሞ ክብርኻ ኣብርሃለይ ጎይታ ምሕረትካ ንዘለዓለም ይነብር ጎይታ ንዓይን ተግባሪትካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ ጎይታይ ንዓኻ በዲለ እየ እሞ መሓረኒ ነፍሰይ ኣድሕናን እናበልኩ እጽሊ ኣለኹ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርኻ ናብ ቁንዓት ልቢ ትምጻእ ጸጋን በረኸትን ምስጋናን ብሓቅናትካ እዩ ቅድሚ ዓለም ዝነበርካን ንዘለዓለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለዓለም ዓለም ኣሜን ልዑል ጎይታ በኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ዘጽባሕ ሓቅነት ድማ ለይቲ ለይቲ እዘምቱ ቃለ ሕይወት የስምዓልና ሃብተና ኣስሊ ውዳሴ ስሉስ ቅዱስ ሃብተና ኣስሊ ዝጥዕመክ እንተኾይኑ ሃራይ ከመይ ውዒልኩም እግዚአብሔር መስገን እንደውዒልኩም ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ሃያል ዲያበይ ምርገይታይ ወጽቡቅ ኣለኻ ኣስሊ ሃብት ሃራይ ቅዱስ ሃያል ቅዱስ እግዚአብሔር ሕያዋይ ዘይመውት ካብ ቅድስቲ ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ሃያል ቅዱስ ሕያዋይ ዘይመውት ኣብ ዮርዳኖስ ዝተጠምቀ ኣብ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ሃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ንምስጋና ብክብሪ ናብ ሰማይ ዝዓረገ ኣብ የመን ኣቦኡ ዝተቐምጠ ኣብ ሕያዋን ሙታን ክፈርድ ከም ብሓዱሽ ክመጽእ እዩ ጎይታ መሓረና ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ሎምን ኩሉ ሰዓት ንዘለዓለም ዓለም ኣሜን ስሉስ ቅዱስ መሓረና ስሉስ ቅዱስ መሓረና ስሉስ ቅዱስ መሓረና ጎይታ ኃጢአትና ሓደገልና ጎይታ በደልና ይትሰብስበልና ጎይታ ኣበሳና ይቀደበልና ጎይታ ንሕማት ካብ ፀሓዮም መምንቲ ትቅዱስ ስምካ ኢልካ ፈውሶም ጎይታ ነቶም ዝሞቱ ቦታትና ነዴታትና ኣሕዋትና ናሓትናን ከዓ ነፍሶም ኣዕርፍ ካብ ሓጢአት ንፅኾንካ ጎይታ መሓረና ካብ ሓጢአት ንፅኾንካ ጎይታ ርድአና ልማንና ከዓ ተቀበለልና ክብርን ምስጋናን ብፍጹም ማዕርግን ቅድስና ንዓኻ ይግባእ ኣሜን ጎይታ መሓረና ጎይታ መሓረና ጎይታ ባርኸና ጎይታ ብቁዓት ግበረና ምስጋና ከምዚድና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማሃበና ንሕና ዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከደንገል ይኸ ብስጋኹን ድንግል ኢኻ ደ እግዚኣብሔር ጥዋት ጎይታ ሰራዊት ሰላም ለክለኹ ንስኻ ኣንስቲ ብርክቲ ኢኸ ፍረከርስኹም ብርኩ ምልተ ጸጋ እግዚኣብሔር ምሳኺ እዩ ፍስቲ ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ቃለ ሕይወት የስምዓልና ሓውና ዮሴፍ ምስጋና ንቅድስቲ ድንግል ማርያም ሰላም ከመይ ኣምሲኹም እግዚአብሔር ይመስገን ምስጋና ንቅድስቲ ድንግል ማርያም ቅድስቲ ምልዕቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣዶ ክርስቶስ ሰላም ንብለኪ ምእንቲ ሓጢአትና ክሓድግልና ናብ ፍቁር ወድኺ ጸሎትና ኣዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዘወለድክልና ቅድስቲ ድንግል ሰላም ንብለኪ ንሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ ምእንቲ
ኣማላዲት ናይ ወድኽ ኢየሱስ ክርስቶስ ብሕድገት ሓጢኣት ክፀግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ኣማኑኤል ኣምላኽና ዘወለድክልና ኩርዓት ዘርእና ሰላምታና ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ከሓድገልና ተዘከርና ለህይወት የስምዓልና ሓብተና ሓሳስ መላሽ መእተዊ ጸሎተ ሃይማኖት እግዚአብሔር ይመስገን አሜን ራሺ ወአድ ሐቀኛ ብርሃን ነኽብረኪ ወቅድስት ድንግል ወላዲተ አምላኽ መድህን ዓለም ስለዝወለድክና መጪኡ ኸዓ ነፍስና ስለደንሕንና ንመስግነኪ ወጌታና ንጉስናን መድሓኒና ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መጎሶም ሰማዕታት ተኽሊሎም ጻድቃን ዕልልቶም ቤተክርስትያን ጥንዓት ንሓጣን ሕድገት ብሓደ ዝመለከቱ ስሉስ ቅዱስ ተበስር ንሰግደሉን ነኽብሮን وጌታ ይምሓረና وጌታ ይምሓረና وጌታ ይባርክና አሜን ምን ቃለ ሕይወት የስምዓልና ሀብተና ሙሉ ጸሎተ ሃይማኖት شيخ ما يوعدكم كلكم እግዚአብሔር ይመስገን ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር አብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልደ አብ ዋህድ እውን ንኣምን ካብ ብርሃን ተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምንታና ምንቲ ሰብ ምንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ልበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሞታት ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማነ ኣቦኡ ተቐመጠ ብሓድሽ ንህያውንን ንሞታንን ክፈርድ ብኽብሪ ክመጽእ እዩ መንግስቲ እውን መወዳእታ የብሉ ጎይታን መሕወይን ብዝኾነ ካብ ኣብ ዝሰረፀ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዘርበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተክርስትያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሞታትን ዘለዓለም ዓለም ዝመጽእ ህይወትን ተስፋ ንገበር አሜን ስለቃለት ክብሪ ምስጋና ኦ ጎይታ ጸሎትና ሰሚዕካ ኃጢአትና ሓደግልና ክሪያላይሶን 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 ሶን ክሪያላይሶን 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 ላይሶን ክሪያላይሶን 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 ኣዴና ኤልሳቤጥ ጓዕዳሃን ኣተኽን ቅዱስ ቅዱስ ቅዱስ
ቅዱስ ቅዱስ ቅዱስ ቅዱስ ቅዱስ ቅዱስ እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን። ኦ ንኩሉ እትመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሃይልታት ምሳና ኩን። ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ፣ እቲ ብፍላጥን ብዘይምፍላጥን ዝሰራሕናዮ ስውርን ጉሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጌታ ይቕረበለልና። ኦ ጌታ ከም ምሕረትካ ዳኣ እምበር ከም ተግባርና ኣይኹን። ኣሚን። በከመ ምሕረትከ አምላክነ ወኮበከ ማረሳነ በከመ ምሕረትከ አምላክነ ወአኮበከ ማረሳነ በከመ ምሕረትከ አምላክነ ወአኮበከ ማረሳነ። ኦ ጎይታ ብቕዓት ግበረና፣ ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ኣብ ሰማይ ከምኡ ድማ ምድሪ ይኹን። ንዕለት መግብና ለማሃበና፣ ንሕናን ዝበደሉና በደሎም ከም ዝሓደግናሎም በደልና ንዓውሳና እንደገልና ክፉ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለዓለም ናትካ እዩ። ኣሜን። እውዝት የማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ እናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርክቲ ኢኺ ፍረ ከርስኹም ብሩኽ እዩ። ኦሙልተ ጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ በልኪ ሓጢኣትና ሰሪየልና ናፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና። ኣሜን። ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ተግባርኹም ብቃል ሓሳብኹም ብኩሉ ዋሳትና ዝሓጣና እዩ። ንስኻ ርሕሩሕን መፍቅርሲን ስለዝኾንካ ምንቲ ቅዱስ ስምካ ኢልካ ተዓርቀናን ሓደገልናን። ኦ ኣምላኽ ሰላም ክንሓድር ሰላማዊት ይተሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና። ካብ ኩሉ ክፍኣትን ካብ ኩሉ ፈተና ፀላም ክሕልወና ከዓ ናይ ሰላም መልኣካ ለኣኸልና። ብፀጋ ብርህራይን መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻም ዝኾነ ዋወት መንፈስ ቅዱስን ምስጋና ይግባአካ ሕጂ ንዘለኣለም ኣለምን ኣሜን። ኦ ድሕሪ ነፍሲ ወከፍ ሰዓት ዝፅለ ጸሎት ኦ ጎይታ መሓረና፣ ምሕረት ካብ ናብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ክብረት ስገለልካ ክርስቶስ እሙን ኣምላኽና በዓል ነዊሕ ጠጊስን ብዙሕ ምሕረትን ሰናያት ተመላእኻ ርሕሩሕን እቶም ኣነ ዝቐዳማዮም ሓጢአተኛታት ትምሕር ሓጥብ ንስኻ ተመሊሱ ብሂወት ክነብር እምበር ሞቱ ዘይትደሊ እንትፅበዮም ዘሎ ተስፋ ሰማያት ክረኽቡ ኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልግማናና ትቕበል ህይወትና ኣቃናዓልና ትእዛዛትካ ክንገብር መርሓና። መንፈስና ቅድስ ስጋናን ሓሳባትና ናንፅህ ትምኒትና ሙር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉእ ሓዘንን ስቅያትን ብርዳእና ኩሉውናም ክንዕቀብ ብቅዱሳን መላእኽትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና። ንስኻ ንዘለኣለም ብሩኽ ኢኻ ኣሜን። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ኣብ ሰማይ ከምኡ ድማ ምድሪ ይኹን። ንዕለት ምግብና ለማሃበና፣ ንሕናን ዝበደሉና በደሎም ከም ዝሓደግናሎም በደልና ንዓውሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርክቲ ኢኺ ፍረ ከርስኹም ብሩኽ እዩ። ኦሙልተ ጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ በልኪ ሓጢኣትና ክሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ክብርን ምስጋናን ኣምላኽ ይኹን። እግዚኣብሔር ይቀበሎ፣ እግዚኣብሔር ስማዓና። ተረፈ ግዜና ድማ አሜን አሜን። ተጸለየ ጸሎት ተነበበ ንባባት ተማህለልናዮ ምህልላብ ቅድሚ እግዚአብሔር ዓሪጉ መዓት ዘቁርር ምሕረት ዘውርድ ይግበረልና። ዝኸበርኩም ህዝበ እግዚአብሔር
نزي قدس بيت خريستيان تهبو ناي سولوس صلوة سركن كمون مرت هايمانوت أبو نمكتتال كزيهم من سراحكم من أواهيدكم بتبعتن بانك عدوان تكاتاتل وزلهم بروح فتارينا أملاك قدسان كساب السعز بدحان سلام عكيبو بس قدس أقلقلوت كنراخب قدس فقادوس لزخون لنا ناي بحر مسقانا يبسحيو كلهم توم بانك عدوان بتبعتن تكاتاتل وزلهم كاتب حبو زري إكزابير سيادة صادقان أثبته تاني خفالكم تبل قدس بيت خريستيان لومي كان فقاد إكزابير أبز حلفة قوبعنا أب هايمانة أبو 41 معرف كزر 10 شوعات إنا تتويلنا نيرنا إذناي قدس أبلوديس أو إنا قنينا إذا قدس أبوزن إذا معرف زي بزعبا تسقاونت وحدت ملكوت تسبئتن يس كريستوس فصوم أملاخ فصوم سب مخانو بزعبا تسقاونتو يو أتوكيرو زمهر ويزقلس قصري 10 شوعات كنجمرينا مزمور داويد 10 تخلطة قصر حموشة أبونا بملاك السلام مزمور داويد 40 شوعات قصر 10 تخلطة حونا يكون محاري مزمور داويد هذا قدسان قد حناتخي قد حناتخي فتن يدقن يد الله فتن يقل حجين اشتيت طويل الله بروح مشان هاي مقدمي أخبرك عن مزمور داويد 110 تحدم قصرة الشعاتة حجة تعمق انتو هينام ببيادة حن كم ببا موتا انت أشمو إيش معراف 10 قصرة 10 شعاتة سب مهانو مكرا مسكال بمقبالو نمدحاني ناز خفلو እግዚአብሔር እዩ ኣብ ክንዲ ምባል ከማና ታራ ሰቢዩ ብምባል ንሰብ ዝሰግድ ነቲ ዝተሰቕለ ካብ መለኮት ዕሩቕ እዩ ዝብል መለኮት ሰብ ናብ ምዃን ተለዊጡ እዩ ዝብል እግዚአብሔር ቃል ሰብ ብምዃኑ ዝገበረሉ ምድሓን ኣይረክብን እዩ አንብቢያ ማለት ኦኬ ሕራይ ኣቦነ مزمور داويد مزمور 12 قطر 5 سلم مكفاع طقعاتن سؤال لقصة مساكنن حجقتن نتزفان زنافقون مدحانكم سألوا يبل እግዚአብሔር ቃለ ሕይወት يسمع لنا يكون مزمور داويد معراف 74 قطري 12 ግናኸ እቲ ኣብ ማእከል ምድሪ ግብርታት ምድሓን ዝገብር ዘሎ ኣምላኽ ካብ ጥንቲ ንጉሰይ እዩ ቃለ ሕይወት ናባኺ መዓዛ ቅዱሳን سمعنا لخي معزا قدسان ناباخد تعمك انتو خينا هو سوري ميت كيرا زارتني مزمور داويد 111 قطر 9 ንህዝቡ በጃ ሰደደሎም ኪዳኑ ንዘለዓለም አዘዘ ስሙ ቅዱስን ዘፍርህን እዩ አሜን ቃለ ሕይወት يسمعنا حبتنا ሙሉ ግብረ ሐዋርያት 13 ንባብ ናይ ቁጥሪ 18 እቲ ካብ ድንግል ዝተወልደ መከራ መስቀል ዝተቀበለ ሞተ ንሱ ድማ አድሓነና እታ ድንግል ከዓ አምላኽ ምስ ወለደት ንዓለም ህይወት አምጽአት እዚ ኣብ ልብ ሰብ እንተዳ ተዘኪሩ ንሱ ጥራይ ንሰብ ኣብ ሱታፊ ህይወት የብጽሖ እዩ ስለ ቃላቱ እግዚአብሔር ዝተመስገነ ይሁን ናባኻ ሀብትና ሙሉ ግብረ ሐዋርያት ምዕራፍ 13 ቁጽሪ 23 አምላኽ ከም ተስፍኡ ካብ ዘርኡ ንእስራኤል መድሓኒ ንሱ ከዓ ኢየሱስ አተንስአ ቃለ ሕይወት يسمعنا راي قصري 19 استقدامي تتقاليل اللوق نبابكم بوبه نموت كاب اتومات فا بتنسايو دما ناب هيوت ملسوم مدحان كاب እግዚአብሔር ካብ ኮነ
ካብ ካልእ ካብ ዘይተረኽበ ዓለም ከዓ ዳግም ብኡ ካብ ተሓደሰት እቲ ዝተወልደን ዝተሰቕለን መከራ ዝተቐበለን መድሓኒ እዩ። እቲ እግዝእትነ ማርያም ዝወለደቶ ድማ መለኮት ዘይተዋህዶ ኸማና ሰብ ኣይኮነን። እቲ ኣይሁድ ዝሰቐልዎ እውን ሰብ በይኑ ዘይኮነስ እቲ ካብ ድንግል ብስጋ ዝተወልደ ኣምላኽ እዩ። ኣይሁድ ከዓ ንዑ እዮም ዝሰቐልዎ እዩ። ምዕራፍ 42 ክፍሊ 8 ኣብ ጥቕሲ 2 ኣዴና መምህር ሳራ ወንጌል ዮሃንስ ምዕራፍ 14 ቁፅሪ 12 ኣዴና ብረይ ወንጌል ዮሃንስ ምዕራፍ 17 ካብ 1 ክሳብ 26 ኣዴና ኤልሳቤጥ ወንጌል መልእኽቲ ቀዳማይ መልእኽቲ ዮሃንስ ምዕራፍ 1 ቁፅሪ 5 ኣሕዋተየ ይቕሬታ ቁፅሪ 1 እዚ ቅዱስ ኣብሊዱስ ብዛዕባ ናይ እግዚኣብሔር ቃል ሰብ ምዃን ዳግም ከም ዝበለ ኣሕዋተየ ወንጌል እኮ ምድሓን ኣዳልዩልና እዩ ብኡ ድማ ነቲ ናብ ዓለም ዝመፀ እግዚኣብሔር ፈለጥናዮ በታ ብፅእቲ ህይወት ከዓ ንተግባር ሰብ ናብ ልዑል ሰማያዊ ምስጋና መለኮት መለሰ። ኣዴና መምህር ሳራ ተራቦና ወንጌል ዮሃንስ ምዕራፍ 14 ቁፅሪ 12 ኣነ ናብ ኣቦይ እኸይድ ኣለኹ እሞ እቲ በኣይ ዝኣምን ነዚ ኣነ ዝገብሮ ዘለኹ ግብርታት ከም ዝገብር ካብኡ ዝኣብውን ከም ዝገብር ብሓቂ ብሓቂ ብለኩም ኣለኹ ኣሜን። ኣለህይወት የስማዓልና ኣዴና ብረይ ዮሃንስ 17 ወንጌል ዮሃንስ 17 ካብ 1-2 ስጋዕ 26 ሳብ 26 ብምልእታታ ምዕራፍ ማለት ካብ ሕረ ኢየሱስ 1-2 ብሓደ ኣለዋ ኢየሱስ እዚ ተዛሪቡ ኣዒንቱ ናብ ሰማይ ቋሕ ኣቢሉ በለይ ኦ ኣቦይ ሕጂ እታ ግዜ በፂሓ ነዞም ዝሃብካዮም ኩላቶም ናይ ዘለዓለም ህይወት ምእንቲ ክሂቦምሲ ንወድኻ ኣብ ልዕሊ ስጋ ዘበለ ምልኪ ሂብካዮ ኢኻ እሞ ንሱ ምእንቲ ከኽብረካስ ንወድኻ ኣኽብሮ ኦ ኣምላኽ ሓቂ ንስኻ በይንኻ ምዃንካ ነቲ ዝለኣኽካዮ ኢየሱስ ክርስቶስ ክፈልጡ ናይ ዘለዓለም ህይወት እዚኣ እያ ኣነ ነቲ ዝገብሮ ዝሃብካኒ ግብሪ ፈፂመ ኣብ ምድሪ ኣኽበርኩኻ ኦ ኣቦይ ሕጂ ድማ በታ ዓለም ከይተፈጥረት ኣባኻ ዝነበረ ክብሪ ኣባኻ ኣኽበረኒ ነዞም ካብ ዓለም ዝሃብካኒ ሰባት ስምካ ገለጽከሎም ናትካ ነበሩ ንኣይ ሃብካኒ ቃልካ እውን ሓለዉ እቲ ዝሃብካኒ ዘበለ ኩሉ ካባኻ ምዃኑ ሕጂ ፈለጥኩ እቲ ዝሃብካኒ ቃል ሃብክዎም ንሳቶም ተቐበልዎ ኣነ ካባኻ ከም ዝመጻእኹ ድማ ብሓቂ ፈለጡ ንስኻ ከም ዝለኣኽካኒ እውን ኣመኑ ኣነ ምእንተኦም ይልምን ኣለኹ ናትካ እዮም እሞ ምእንቲ እዞም ዝሃብካኒ እምበር ምእንቲ ዓለምሲ ኣይልምንን እየ ኩሉ ናተይ ናትካ እዩ እቲ ናትካ እውን ናተይ እዩ ኣነ እውን ኣባታቶም ነበርኩ ደጊምሲ ኣነ ኣብ ዓለም ኣይነበርን እየ ንሳቶም ግና ኣብ ዓለም ኣለዉ ኣነ እውን ናባኻ ክመጽእ ኣለኹ ቅዱስ ኣቦይ ነዞም ዝሃብካኒ ከማና ሓደ ምእንቲ ክኾኑ ብስምካ ሓልዎም ኣነ ምሳታቶም ኣብ ዓለም ከለኹ ብስምካ ሓለኽዎም ነዞም ዝሃብካኒ ዝተኻናኽንክዎም እቲ ጽሑፍ ምእንቲ ክፍጽምሲ ብዘይቲ ሓደ ወዲ ጥፍኣት ካባታቶም ዝጠፍአ የልቦን ሕጂ ግና ናባኻ እመጽእ ኣለኹ ሓጎሰይ ኣባታቶም ምእንቲ ክፍጸም ድማ እዚ ኣብ ዓለም ዝዛረብ ኣለኹ ኣነ ቃልካ ሃብክዎም ከምቲ ኣነ ካብ ዓለም ዘይኮንኩ ንሳቶም እውን ካብ ዓለም ኣይኮኑን እሞ ዓለም ጸሊኣቶም ካብቲ ክፉእ ክትሕልዎም እምበር ካብ ዓለም ከተውፅኦም ኣይኮንኩን ዝልምን ዘለኹ ከምቲ ኣነ ካብ ዓለም ዘይኮንኩ ንሳቶም ካብ ዓለም ኣይኮኑን በቲ ሓቂ ቀድሶም
ቃልካ ሓቂ እዩ ከምቲ ንኣይ ናብ ዓለም ዝለኣኽካኒ ከምኡውን ኣነ ናብ ዓለም ለኣኽክዎም ንሳቶም ብሓቂ ምእንቲ ክቅደሱ ኣነ ርእሰይ ስሊኦም ይቅድስ ኣለኹ ኢየሱስ ምእንቲ ኩሎም ኣመንቲ ከም ዝጸለየ ስለቶም ብቃሎም ብኣይ ዝኣምኑ ድማ እምበር ስለ እዚኣቶም ጥራይ ኣይኮንኩን ዝልምን ዘለኹ ዓለም ንስኻ ከም ዝለኣኽካኒ ምእንቲ ክትኣምንሲ ኦ ኣቦይ ከምቲ ንስኻ ኣባይ ዘለኻ ኣነ እውን ኣባኻ ከምኡ ድማ ንሳቶም ኣባይ ኣባና ሓደ ክኾኑ ኩላቶም ሓደ ምእንቲ ክኾኑ እልምን ኣለኹ ብድሕነት ፍጹማት ክኾኑ ዓለም ድማ ከምቲ ንኣይ ዝለኣኽካንን ዘፍቀርካንን ከምኡ ንኣታቶም ከም ዘፍቀርካዮም ምእንቲ ክትፈልሲ ንሕና ሓደ ከም ዝኾንና ኣነ ኣባታቶም ንስኻውን ኣባይ ሓደ ምእንቲ ክኾኑ ነቲ እቲ ዝሃብካኒ ክብሪ ሃብክዎም ኦ ኣቦይ ቅድሚ ምስራት ዓለም ኣፍቂርካኒ ኢኻ እሞ እዞም ዝሃብካኒ ነቲ ዝሃብካኒ ክብረይ ምእንቲ ክሪኡስ ኣብቲ ኣነ ዘለኽዎም ምሳታቶም ኣብኡ ምሳይ ክህልው ይደሊ ኣለኹ ጻድቕ ኣቦይ ዓለም ኣይትፈልጠካን ኣነ ግና እፈሊጠካ ኣለኹ ንሳቶምን ንስኻ ከም ዝለኣኽካኒ ፈሊጦም ኣለዉ እታ ብኣኣ ዘፍቀርካኒ ፍቕሪ ኣባታቶም ምእንቲ ክትከውን ኣነ ምን ኣባታቶም ስምካ ኣፍሊጠዮም ኣለኹ ክፈልጦምን እየ الهوات يسمعنا راي قدامي ملأختي يوحنس حادث حدا قدر حمشته كاب حمشته دي زجمر هو حمشته قدر حمشته الرح أملاك برهان إيو أتاكاب كريستوس زسمعنايا نأخذكمون ننقرا زلونا ملأختي إزياء እግዚአብሔር ብርሃን እዩ ኣብኣ ከዓ ጸልማት የልቦን ከቶ የልቦን ቃል ህይወት የስማዓልና ተወዲያ ዲኸማ ኣራይ እምባሪ ወታቅብ ምዕራግ ወሓንቲ ቁፅሪ ኣወኒ ኣራይ ቴንክ ኣራይ ኣብትና ሙሉእ ቀዳማይ ቆሮንቶስ ምዕራፍ 15 ካብ 52 ክሳብ 54 ኣብትና ኣስሊ ካልኣይ ቆሮንቶስ ምዕራፍ 5 ካብ 17 ክሳብ 21 ሓውና ዮሴፍ ራእየ ዮሃንስ 21 ካብ 4 ክሳብ 5 ንባብ ቁፅሪ 3 ብክርስቶስ ሓደ ልደት ተፈጥረ ኩሉ እቲ ብጎይታና ኢየሱስ ክርስቶስ ዝኣምን ከዓ ንክርስቶስ ኣምሳሉ ይኸውን ምስኡን ናብ ክብሪ ይልወጥ ክብሩ ድማ ይርኢ ቀዳማይ ቆሮንቶስ ምዕራፍ 15 ክሳብ 54 ብሓንሳብ ብቕፅበት ዓይኒ በቲ ናይ ድሕሪ ኩሎም መለኸት እቲ መለኸት ክንፋሕ እሞ እቶም ምዉታት ድማ ብዘይሓልፍ ክትንስኡ እዮም ንሕና እውን ክንልወጥ ኢና ኣሚን ማለት እዚ ሓላፊ ዘይሓልፍ ክለብስ ይግብኦ እዩ እሞ እዚ ምዋት ከዓ ዘይመውት ክለብስ እዩ እዚ ሓላፊ ዘይሓልፍ ምስ ለበሰ እዚ ምዋት እውን ዘይመውት ምስ ለበሰ ሽዑ እቲ ፅሑፍ ሞት ብዓወት ተዋሕጠ ዝበሎ ቃል ክፍፀም እዩ ኣሚን ስለ ቃላት ምስጋና ይኹን ኣሚን ኣብትና ኣስሊ ሕራይ ብምርጌታ ሚትገረያ ይፀረብ ፅንፍን ካልኣይ ቆሮንጦስ ምዕራፍ 5 ካብ 17 ስጋብ 21 ስለዚ ሓድሽ እኳ ብክርስቶስ እንተህልዩ ንሱ ሓድሽ ፍጥረት እዩ እቲ ድሉይ ሓላፊ እንሆ ኩሉ ሓድሽ
ኮይኑ እዚ ኩሉ ካብ ባዕሉ ብክርስቶስ ኣተዓሪቕና ኣገልግሎት ዕርቁ ዝሃበና ኣምላኽ እዩ ማለት ኣምላኽ ንዓለም ምስ ርእሱ ክዓርቃ ከሎ ኣብ ክርስቶስ ነበረ እሞ በዲሎም ኣይበዲሎም ኣባና ከሎ ቃል ዕርቂ ኣንበረ ስለዚ ንሕና ኣብ ክንዲ ክርስቶስ ልዩ ኣካል ልኡኻን ኢና እሞ ኣምላኽ ኣባና ነይሩ ይዕድመና ኣሎ ንሕና ብኡ ጻድቕ ኣምላኽ ምእንቲ ክንከውን ነቲ ሓጢኣት ዘይፈልጥ ኣብ ክንዳና ሓጢኣት ገበሮ ምስ ኣምላኽ ተዓሪቕና እናበልና ኣብ ክንዲ ክርስቶስ ኮይንና ንልምነኩም ኣለና አሜን الهوت يسمع لنا حاونا يوسف رأي يوحنس مرة 21:4-5 أملاك نبزولو نبعات كاب عينتهم كدرز إيو بتقدماي حليف إيمو دحري داقي موت أي كونين دحري داقي محازن وي چاو چاوتا وي تعري أي كون إيو كبل كله سمعهم إتي أب زفان تقمت خاء إنه نخلو حدثو الله بله إذا قال زي أمون حقن إيمو صحف بدني الهوت يسمع لنا حتى راح استسملاش فيليبيسيوس معرف 3 قصر 10 نباب قصر 4 نسو سب زخونه بملكع سقا انت بحمام سقا خينبر كل فترة نعو من انت خجزا كمتن سلطان حيلو وردت سقانا خلوت ايو خم التبهلة كم تملوكات التوحدو سقا خمسلو ايو نبخ عبتنا ترحال هاش بنا حرح مرة فيليبيسيس 10 فيليبيسيس 4 فيليبيسيس 3 نحنا قلنا هاجرنا أب سمايت يا كابون مدحينا نسو بيتنا يسوع كريستوس نتقبلنا نسو بتين كله تملكلنا ذكاء حيلي نتخبر سقو منت تمثل نازنا يوردتنا سقانا كل بطوئي آمين الهوت يسمع لنا راي حبتنا تمنيت ممر تمنيت رومي شديشة كاب 3 حساب 9 أبونا بملاك سلام قدامي كورنثوس معرف 1 كاب 10 حساب 10 نباب قصر 10 معرف 5 معرف قصر يغريتا قصر نباب قصر 5 زخانة سب كريستوس كام ملكوت عرق سب كم زخانة خي أمن كام مدحان كيندلز كميسي بموت سب تراي علم كدحن أيكئلنيو نتبسمو نتمقون كنسهو أيكئلنيو سلازي كلنا بموت كريستوس نتمق كلنا بموت كريستوس نتمق رحبتنا تمنيت ربنا حرش مألفت بأغلس نابس رومي بعرف شدشته هاب قدر 3 خساع شعت ويس بخرستوس يسوس تتأمقنا زبلنا كلاتنا وموتو كم تتأمقنا أين فلتن يتفلتون إخوم بعسي كمتي كريستوس بخبري أبوه كموتات زتنسى قومو خا نحنا بحدش هيوت منتي خنملالس ناب موت بتمكات مسؤول تغيرنا موتنا الموتو مليسو عبورات انت عبورات انت خناس كومو خا بتنسأي كنحاورئينا اتي زموتك كاب حاتيات حارا وتيو إيمو إزي دقيم
ንሓጢኣት ከይግዛእ እቲ ናይ ሓጢኣት ስጋ ምእንቲ ክጠፍእ እቲ ኣረጊት ሰብና ምስኡ ከም እተሰቕለ ፈሊጥና ኣሎና። እቲ ካብ ሙታን ዝተንስአ ክርስቶስ መሊሱ ከም ዘይመውት ሞቱ እውን ኣብኡ ከም ዘይመልኽ ፈሊጥና ንሕና ምስ ክርስቶስ ካብ ሞትናስ ምስኡ ድማ ብሂወት ከም እንነብር ነኣምን ኣሎና። የቕሬታ ቦና ፀልሚት እንዲ መንገዲ ዘሎ ወዴ ቃለ ህይወት ቀዳማይ ቆሮንቶስ ምዕራፍ 1 ካብ ቁፅሪ 13 ሳብ 17 ክርስቶስ ተመቒሉ እዩ ወይስ ጳውሎስ ተተሰቒልልኩም እዩ ወይስ ብስም ጳውሎስ ዚኹም ተጠመቅኩም ሓደኳ ብስመይ ከም እተጠመቅኩም ከይብል ብዘይ ክሪስጶን ገዮስን ንሓደ ካባኻትኩም እኳ ስለ ዘየጥመቁ ንኣምላኽ ኣመስግኑ ኣለኹ። ስድራ ቤት እስጢፋኖስ እውን ኣጥሚቀ ኣለኹ። ብዘይ እዚኣቶም ሓደ ካልእ ከም ዘጥመቅኩ ኣይፈልጥን እየ። እቲ መስቀል ክርስቶስ ኮንቱ ምእንቲ ከይኸውን ብጥበብ ዘረባ ከይግበር ክርስቶስ ወንጌል ክሰብኽ ዳ እምበር ከጥምቕሲ ኣይለኣኸንን። ቃለ ህይወት የስማዓልና። ሓውና ዲያቆን መሓሪ ግብረ ሐዋርያት ምዕራፍ 3 ቁፅሪ 15 ኣዴና ኤልሳቤጥ ግብረ ሐዋርያት ምዕራፍ 4 ቁፅሪ 12 መዓዛ ቅዱሳን ዕብራውያን ምዕራፍ 2 ካብ 8 ክሳብ 17 ንባብ ቁፅሪ 6 ሞት ክርስቶስ መበቆል ህይወትና ከም ዝኾነን ትንሣኤ ክርስቶስ ድማ ንሞትና ከም ዝለወጠን ነኣምን ኢና። ከምቲ ዝተጻሕፈ ድማ ክርስቶስ ንሞት ኣጥፍአ ዘለዓለም ህይወት ከዓ ኣብርሀ። ግብረ ሐዋርያት ምዕራፍ 3 ቁፅሪ 15 ነቲ ራእሲ ህይወት ቀተልክምዎ ንዕኡ ኣምላኽ ካብ ሙታት ኣተንስኦ ንሕና ከዓ ነዚ ምስክሩ ኢና። ቃለ ህይወት የስማዓልና። ኣዴና ኤልሳቤጥ ግብረ ሐዋርያት ምዕራፍ 4 ቁፅሪ 12 انت تعويرو جهون عوار شرح على الجهون ግብረ ሐዋርያት الدحر وانجيل يوهانس يزله لك አይበልን ዘሎ ግን እቲ ፔጅ 122 ይብለና ኣሎ እስከታን ባባ አንብባ ገጽ ዲኹም ዘለኽን ወላ እታ ገጽ ዝደሊ ዘለኹም 122 ትብል የብለይ ማለት ግብረ ሐዋርያት አይትብልን ግብረ ሐዋርያት 4 ቁፅሪ 12 ታን ክሕግዘክን እንደዚህ ረኺብከን ኣሞ ብተኻልኣይ ድሕራይ ክበከን ተረኺብከን ኣፈትናሞ اوه يا قالي ازلهم سوري كذا مركب سينا يا الرأي دحان كحجزكن يا بزمت خابتم وانجيلاويان كبكن يدينا ግብረ ሐዋርያት ምዕራፍ 4 ቁፅሪ 12 ብኡ ክንድሕን ዝግባእ ካልእ እስም ኣብ ትሕቲ ሰማይ ንሰብ ኣይተዋሃበን እሞ መድሓን ብሓደ ካልእ ከቶ የልቦን። በቃላቱ እግዚአብሔር ተመስገነ ይሁን። መዓዛ ቅዱሳን ረቡነ ካብ ቁፅሪ ኦኬ ዕብራውያን 2 ካብ 8 እስካብ 17 ክብርን ኣምላኽ ይሁን። ንኩሉ እውን ኣብ ትሕቲ ኣእጋሩ ኣግዛእካዮ ንኩሉ ክግዛኣሉ ከሎ ንዕኡ ዘይግዝኦ ሓንቲ እኳ ኣይሓደገን። ግናኸ ኩሉ ከም ዝግዝኦ ንሕና ግና ሎሚ ኣይንሪኦን ኢና ዘለና። ነቲ ብምኽንያት ስቅያት ሞት ካብ መላእኽቲ ገለ ቁሩብ እተታሕተ የሱስ ግና ብጸጋ ኣምላኽ
ናብ ክንዲ ኩሉ ሰብ ሞት ምእንቲ ክጥዕምሲ ኣኽሊል ክብርን ግርማን ተኽሊሉ ንሪኦ ኣለና። እቲ ኩሉ ምእንትኡ ኩሉ እውን ብእኡ ዝኾነ ንብዙሓት ውሉድ ናብ ክብሪ እናእተዎም ነቲ ርእሲ ምድሓኖም ብስቅያት ክፍጸም ተገብኦ ማለት እቲ ዝቕድስን እቶም ዝቕድሱን ኩላቶም ካብ ሓደ እዮም። በዚ ምኽንያት እዚ ከዓ ስምካ ንህይወተይ ክነግሮም ኣብ ማእከል ማሕበር እውን ክዝምረልካ እየ ኢሉ ኣሕዋተይ ንምባል ኣይሓፍርን እዩ። ደጊሙ ከዓ ኣነ ካብኡ ክውከል ኣብኡ ክውከል እየ ከም ብሓድሽ እውን እኒኹ ኣነን እቶም ኣምላኽ ዝሃበኒ ውሉድን ይብሉ እምበኣርሲ ብሓቂ ንዘርኢ ኣብርሃም ኣልዓሎ እምበር ንመላእክቱስ ኣየልዓሎምን እሞ እቶም ውሉድ ተጋጊር ይኮናይ ሓሊፈ ደ 17 ባላ 14 እንደገና ኸይዱ እምበኣርሲ ብሓቂ ንዘርኢ ኣብርሃም ኣልዓሎ እምበር ንመላእክቱስ ኣየልዓሎምን እሞ እቶም ውሉድ ብደምን ስጋን ካብ ዝሓብሩስ ብሞት ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር ንሱ እውን ዲያብሎስ እዩ። ነቶም ብፍርሃት ሞት ብዘሎ ዘመኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውፅኦም ኢሉ ንሱ እውን ብእኡ ሓበሮም። ስለዚ ነቲ ሓጢኣት ህዝቢ ምእንቲ ክተዓረቕ ብናይ ኣምላኽ ዘበለ ድንጋፄን እሙንን ሊቀ ካህናት ምእንቲ ክኸውን ብኩሉ ነቶም ኣሕዋቱ ክመስሎም ተገብኦ። ክብርና ኣምላኽ ይኹን። ይቐኒለይ ኣቦይ ቃል ህይወት የስምዓልና መኣዛ ቅዱሳን ሓብትና ኣስሊ መዝሙር ዳዊት 89 ቁፅሪ 48 ንባብ ቁፅሪ 7 ከምቲ ዳዊት ብህይወት ዝነብር ንሞት ከይረኣየ ንሞት ከዓ ዘይርአያ ሰብ መን እዩ? ንነብሱ ካብ ሲኦል ንስጉኡ ካብ መቃብር ዘድሕንከ መን እዩ ዝበሎ ካብ ሰብ ንሞት ከጥፍእ ንህይወት ከዓ ከብርሃ ንሞት ከጥፍኣ ንህይወት ከዓ ከብርሃ ዝኸኣለ ሓደ እኳ የልቦን። ኣስሊ ሓብትና أصل تسمعنا للهلوي حراي نتجزينا خنحلو منتك صعب أصل تملسنا خن ببقى مزمور داود 89:48 موت كيرأي بهوت زنبر ننفسه خب إيد سيول زناقف سب من إيوي سلقالات بزابير زتمسكنا يهون. مزمور داود 49 ካብ ሓደ ክሳብ 10 ኣብትና ሙሉ መዝሙር ራእይ ዮሐንስ ምዕራፍ 6 ካብ ቁፅሪ 8 ኣብትና ተረሓሳስ መላሽ ንባብ ቁፅሪ 8 ገዛእ ርእሱ ከድሕን ዘይከኣለስ ከመይ ኢሉ ደኣ ንኻልእ ከድሕን ይኽእል? ንሓደ ከድሕን ዘይከኣለኸ ከመይ ገይሩ ንኩሉ ዓለም ከድሕን ይኽእል? ከመይ ሓጢኣት ኣብ ሰብ ይሓድር ሞት ድማ ይስዕቦ ነበረ። መዝሙር 49 ካብ 1 ክሳብ 20 ኩልኩም ኣሕዛብ እዚ ስምዑ ኣቶም ኣብ ዓለም እትነብሩ ኩልኩም ሕሱራትን ክቡራትን ሃብታማትን ድኻታትን ሓበርኩም ፅንበሉ። ኣፈይ ጥበብ ይዛረብ ሓሳብ ልበይ ከዓ ናይ ምስትውዓል እዩ። እዝነይ ናብ ምስልታት ድንን ስውር ፍልጠተይ እውን ብበገና ይገልፅ ኣለኹ። እከይ እቶም ዝረግፁኒ ክኸቡኒ ከሎ ብመዓልቲ ፀገማ ንምንታይ እየ ዝፈርሕ? እቶም ኣብ ገንዘቦም ዝውከሉ ብብዝሒ ሃብቶም ከዓ ዝምክሑ ዘለውስ ንሓዋሩ ክነብር ጥፋኣት እውን ከይርኢ ሓደ እኳ ንሓው ዝብጀዎ ጋር ነፍሲ ንኣምላኽ ዝህበሉ የልቦን።
ጋር ነብሶም ክቡር ንዘለዓለም ከዓ ተሪፉ ጋር ነብሶም ክቡር ንዘለዓለም ከዓ ተሪፉ እዩ ጠቢባን ከም ዝሞቱ ዓሻን ደንቆርን ሓቢሮም ከም ዝጠፍኡ ገንዘቦም ድማ ንኻልኦት ከም ዝሓድጉሎምሲ ክርኢ ደኣ እዩ ኣባይቶም ንዘለዓለም ማሕደሮም ከዓ ወለዶ ንወለዶ ከም ዝነብር ውሽጣዊ ሓሳቦም እዩ ንምድሮም ብስሞም ይሰምይዎ ኣለዉ ግናኸ ሰብ ነተን ዝጠፍኣ እንስሳ እዩ ዝመስል ከቢሩ እኳ እንተሎ ኣይነበርን እዩ እዛ መገዶም እሲ እሽነቶም እያ ድሕሪኦም ዝመፅውን ንባህሎም ይሰምርዎ ሴላ ከም ኣባጊዕ ኣብ ሲኦል ይነብሩ ሞት ይጓስዮም ንግሆ ቅንዓት ይገዝኦምን ውቃቢኦም ኣብ ሲኦል ይጠፍእ ማሕደር እውን የብሎምን ኣምላኽ ግና ክቕበለኒ እዩ እሞ ንሱ ንነብሰይ ካብ ኢድ ሲኦል ከናግፋ እዩ ሰብ እንተሃብተመ ክብረት ቤቱ እንተበዝሐ ኣይትፍራሕ ክብረቱ ኣሰሩ ኣይወርድን እዩ እሞ ምስ ዝመውት ገለ እኳ ኣይማላእን ሽሕ እኳ ብሂወቱ ነብሱ ተመስገነ ርእስኻ ሰናይ እንተገበርካላ ሰባት እውን እንተነኣዱኻ ንስኻስ ናብቶም ከቶ ብርሃን ዘይርዩ ዓሌት ኣቦታትካ ዝከይድ ኢኻ ምስትውዓል ዘይብሉ ሰብ ብኽብሩ እኳ ነተን ዝጠፍእ እንስሳ እዩ ዝመስል በዓላቱ ካብ ዘድህነና አሜን اسمعنا يا حبتنا ترحس الشكر ريحة راي ዮሐንስ 6 ቁጥር 8 ርኢኹውን እንሆ ቡላ ፈረስ ምስቲ ተቐሚጥዎ ዘሎ ሞት እዩ ሲኦል ከዓ ይስዕቦ ብሰይፍን ጥሜትን ፌራን ብኣራዊትን ምድርን ገይሮም ንራብዓይ ኣፍ ምድሪ ክቐትልዎ ስልጣን ተዋህቦም ተነና عليه صورنا هراي حونا يوسف زفترات 3 ካብ 1 ክሳብ 24 ኣዴና ብረይ ዘፍጥረት ምዕራፍ 5 ቁፅሪ 3 ኣዴና መምህር ሳራ ሮሜ 5 ካብ 12 ክሳብ 21 ንባብ ቁፅሪ 9 ከመይ በታ ኣዳም መጀመርታ ዝበደሎ በደል ኣምሳል በደል ኣዳም ንዘይበደሉ ካልኦት እውን ሞት ካብ ኣዳም ክሳዕ ሙሴ ንሰባት ገዚእዎም እዩ ኣዳም ከዓ ምስ በደለ ሽዑ ኣምሳሉ ወለደ በለ ናባኻ ዮሴፍ ሓውና ፍጥረት ምዕራፍ 3 ካብ 1 ክሳብ 24 እግዚአብሔር ኣምላክ ካብ ዝፈጠሮ ኩሉ ኣራዊት መሮር ተመን ይጎርሕ ነበረ ነታ ሰበይቲ ከዓ ኣምላኽሲ ካብ ኩሉ ኦም ገነት ኣይትብልዑ ኢሉ ዶ ኣዚዙ እዩ በላ እታ ሰበይቲ ነቲ ተመን በለቶ ኣብ ገነት ካብ ዘሎ ፍረ ኦም ንበልዕ ኢና ብዛዕባ ፍረ እታ ኣብ ማእኸል ገነት ዘላ ኦም ግን ኣምላኽ ከይትሞቱስ ካብኣ ኣይትብልዑ ኣይትተንክዩዋን በለ እቲ ተመን ድማ ነታ ሰበይቲ ኣይፋልክን ኣምላኽ ደኣ ካብኣ ምስ እትበልዑ መዓልቲ ኣዒንትኹም ከም ዝኽፈት ከም ኣምላኽውን ከም እትኾኑ ጽቡቕን ክፉኡን ከዓ ከም እትፈልጡ ስለ ዝፈለጠ እዩ እምበር ከቶ ኣይትሞቱን ኢኹም በላ እታ ሰበይቲ ድማ እታ ኦም ምብላዕ ጥዕምቲ ንዕንቲ ከዓ ጽብቕቲ ጥበብ ብምህሃባውን እተብህግ ኦም ምዃና ርያ ካብ ፍሬኣ ወሲዳ በልዐት ንስኣ ከዓ ንሰብኣያ ሃበቶ ንሱ እውን በልዐ ሽዑ ኣዒንታ ክልቲኦም ተኸፍቱ ጥራዮም ምዃኖም ድማ ፈለጡ ቆፅሊ በለስ ኣላጊቦም ከዓ ተዓጥቁ ምድሪ ምስ ወልወለ ድማ ድምፂ እግዚአብሔር ኣምላኽ ኣብ ገነት ክመላለስ ሰምዑ ኣዳምን ሰበይቱን ከዓ ካብ ገጽ እግዚአብሔር ኣምላኽ ኣብ ማእኸል ኣዋም ገነት ተሓብኡ እግዚአብሔር ኣምላኽ ድማ ንኣዳም ፀዊዑ ኣበይ ኣለኻ በሎ ንሱ ከዓ ድምፅኻ
أب عنتي سمعي فرحو ترايكا أيامو تحبا أخبلا نسو دما ترايكا مخانكا دا من نغركا كابتا كابا أي تبلع إلى عزوز كوخا أمدو بلعخا يخبلا أدام كا زامساي كتكون زهابكا نسبيتي كابتا أم هابتن أمو بلع أخبلا إكزابير أملاخ دما نتا سبيتي سلمنتا يزي قبرك بلا نتا سبيتي قا تمن أسحيتني بلع أخبلا شعو إكزابير أملاخ نتا تمن زي سلاز قبركا كاب كل إنساتات أراويت مرورون رقم كون بخلدخا خد كل زمن يودكا دما مريت كتبلع يخا أمونغو خان أمونغو إذا سبيتي أمونغو زرقخان أب منغو زرعان كا تلي يتكل على نسو رسخا كتشفلقكا أيو نسخا دما شخونو كتنكسيخا ولا نتا سبيتي خا مكران تعارن تنسن أزيه كبزحو إيه دكي بتعاري كتولدي إخي دليت كدما ناب سبعي كخون إيه نسون كملكك إيو بلا نقدام قال سبيت خاص سمعها أمو كابتا سبع أبقى أي تبلع إلى زعزوز كوخا أم سلاز بلعها مدري بزعبها خارجمت تدخل كل زبن يودك أنجرا خبأ بتعرف تبلعيها تشخون القربان تبقول لك بقول لي مرور دما كتبلعيها نبتا تفتر كيا مدري كسب تملس إنجرا برهاتس جتكا كتبلعيها مريت إخا أمو نام مريت دما تملس بولو እቲ ሰብኣይ ድማ ንሰበይቱ ኣደ ኩሉ ህያው ኮይና እያ እሞ ሄዋን ኢሉ ሰመያ እግዚአብሔር ኣምላኽ ድማ ንኣዳም ንሰበይቱ ደበሮ ገይሩ ከደኖ እግዚአብሔር ኣምላኽ ድማ እነሆ ኣዳም ከም ሓደ ካባና ጽቡቕን ክፉኡን ዝፈልጥ ኮይኑ ኣሎ ሕጂ ኸ ኢዱ ከይዝርገህ ካብ ኦም ህይወት ወሲዱ ድማ ከይበልዕ ንዘለዓለም ከዓ ህያው ኮይኑ ከይነብር ኢሉ ስለዚ ነታ እተፈጥረላ ምድሪ ምእንቲ كعي دما እግዚአብሔር አምላክ ካብ ገነት ኤደን አውጽኦ ቆሙ ንአዳም አውጽኦ ንምሕላው መገዲ ኦም ህይወት ከዓ ብሸነኽ ምብራቅ ገነት ኤደን ምስናይ ተንበልብል ሓላልታ ሴፍ ኩሩቤል አቀመጦ ለህይወት ይስማልና አሜን የና በረይ ፍጥረት 5:3 አዳም ድማ 130 ዓመት ገበረ كم ملكوع خا نعود يمثل ود ولده سمون سيت أو تعال رومي معرف حمشته كاب قصر 10 تخلته كساب سران هذا سلازي كمت سعري بسري هذا سبعي حتات ناب عالم زعتوا بحتاتون موت كلاتهم سلاز بدلوا دما موت ناب كل سبع هلفة هجي كسازمت حتات كاب عالم نبرمو أبت هجي زبلو جنا أبو حتات أي قصرن إيو موت جنا كاب قدام جميرو كسا موسى أبتم معرأتيز أبسا قدام حتات زجبرون سلطنة عدام كمثلي اتزمت إيو جناخ اتي وهبت سقام كندتي أبساز أيكونن بأبسا حدا سبعي بزحات مويتهم يوم مو اتزقام له وهبتون بزقا اتي حدا سبعي مالت يسوس كريستوس نابتهم بزحات بزاي يعزز إيو اتي وهبت كعب متن اتي حدا سقابره حدا سبعي أيكونن فردي كاب حدا نخناني متأته وهبت سقاقنا كاب بزح عبسا نمصداق متأ موت بعبسا اتحادا بدي هذا كاب جزئي اتوم ترفي سقان وهبت صدقن تقبلوا تعابت حدا يسوس كريستوس أب هيوت أزيو بزح تجزئوا يوم امبعرسي اتوم بزحات بتب زي مئزاز هذا سبعي هاتان كم زخونو كم أخا بمئزاز اتحاد اتوم بزحات صادقان كوني يوم امو كم تبحنت أبسا ناب كل سبز كوناني زمتة كم ما بحنت قبر صدقي تمصدق نحوت ناب كل سب متة أبسا من انت كبزهسي كبزهسي عزسي
ሕጊ ኣብቲ ሓጢኣት ዝኣዘዞ ግና ኣብኡ እቲ ፀጋ ኣዝዩ ኣዘዘ ከምቲ ሓጢኣት ብሞት ዝገዝአ ፀጋውን ከምኡ ብኢየሱስ ክርስቶስ ጎይታና ብፅድቅን ዘለኣለም ሂወት ክገዝእ እዩ ኣሜን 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 ስለቃላቱ እግዚአብሔር ዝተመስገነ ይሁን ምዕራፍ 10 ጥቅስ 10 ከንብባየ እታ መወከስናታ ኣብታ ውሽጢ ሓውና ቅሬታ ወብታ ሓውና ዮሴፍ ዘንበባ ካብ 1 ክሳብ 10 ኣብ ውሽጣ ስለ ዘላ ነታ ነባጥባባ አንቢብና ክንሓልፋ ኢና በቲ እዋንቲ ካብ እግዚአብሔር መሬት ኢኻ እሞ ናብ መሬት ድማ ትምለስ ዝብል ኣብ ልዕሊ ኩሉ ሓደ ትእዛዝ በፅሐ ስለ ቃላቱ እግዚአብሔር ዝተመስገነ ይሁን እዚ ምዕራፍ እዚ 10 ጥቅስታት እዩ ዘለዎ ካብ 41 ቁፅሪ 17 ጀሚርና ኣብ ቁፅሪ 10 ጠጠው ኢልና ኣለና ንሕና እንተለና ኣምላኽካ እንተፈቀዶ ኣብ ዝመፅእ ጉባኤና ካብ ቁፅሪ 11 ክንጅምር ኢና ኣቀዲምና አንቢብና እንተመፂና ከዓ ፅቡቅ እዩ ማለት እዩ ስጂ ናይ መዝሙር ግዜና ኣኺልሎ ንመዝሙር ዝተዳለኹም ሎሚ እግዚአብሔር ብመዝሙር ከነመስግኖ ብመዝሙር ተገብረልና ውዕለት ክንገልጽ ትብሉ ትብላ ግዜ ናይ መዝሙርና ራይ ሓብትና ሙሉ ጎረሬ አብይነሎ ግን ፍትን እግዚአብሔር በስመ አብ ወወልድ ወመንፈስ ቅዱስ አሐዱ ብርኪ ኩሉ ፍጥረት ይሰግድ ንዓኻ ልቢ ኩሉ ፍጡር ይውከል ናባኻ ናብ ዕረፍቲ ወደብ ኢየሱስ ንስኻ ኢኻ ትብል መዝሙር እግዚአብሔር ይሕግዘኒ ብርኪ ኩሉ ፍጥረት ይሰግድ ንዓኻ ልቢ ኩሉ ፍጡር ይውከል ናባኻ ናይ ዕረፍቲ ወደብ ኢየሱስ ንስኻ ኢኻ ናይ ዕረፍቲ ወደብ ኢየሱስ ንስኻ ኢኻ ንስኻ ንዓለም ብርሃን ኢየሱስ በይንኻ ኣልፋን ኦሜጋን ኢየሱስ ንስኻ ሊቀ ካህናት ኢየሱስ በይንኻ እንጀራ ህይወት ኢየሱስ ክብሪ ይኹን ንስምካ ይባረኽ ብርኪ ኩሉ ፍጥረት ይሰግድ ንዓኻ ብኩሉ ፍጡር ይውከል ናባኻ ናይ ዕረፍቲ ወደብ ኢየሱስ ንስኻ ኢኻ ናይ ዕረፍቲ ወደብ ኢየሱስ ንስኻ ኢኻ ንስኻ ንጉስ ነገስታት ኢየሱስ በይንኻ ኣምላኽ ኣማልኽ ኢየሱስ ንስኻ ቆንጣጢ ጸላም ኢየሱስ በይንኻ መስፍን ዓለም ኢየሱስ ክብሪ ይኹን ንስምካ ተባረኽ ብርኪ ኩሉ ፍጥረት ይሰግድ ንዓኻ ልቢ ኩሉ ፍጡር ይውከል ናባኻ ናይ ዕረፍቲ ወደብ ኢየሱስ ንስኻ ኢኻ ናይ ዕረፍቲ ወደብ ኢየሱስ ንስኻ ኢኻ ንስኻ ሰንደቕ ዓላማ ኢየሱስ በይንኻ ገንሸል ፋሲካ ኢየሱስ ንስኻ ፍጹም መድሓኒ ኢየሱስ በይንኻ ነግዲ ናይ ወይኒ ጎንዲ ናይ ወይኒ ኢየሱስ ክብሪ ይኹን ንስምካ ተባረኽ ብርኪ ኩሉ ፍጥረት ይሰግድ ንዓኻ ልቢ ኩሉ ፍጡር ይውከል ናኻ ናይ ዕረፍቲ ወደብ ኢየሱስ ንስኻ ኢኻ ናይ ዕረፍቲ ወደብ ኢየሱስ ንስኻ ኢኻ ንስኻ ሕያው ዘላለም ኢየሱስ በይንኻ ርእሲ ማእዝን ኢየሱስ ንስኻ ምንጪ ዕረፍቲ ኢየሱስ በይንኻ ወንገዲ ሓቂ ኢየሱስ ክብሪ ይኹን ኢየሱስ ተባረኽ ኣሜለይ ታሽም ኮይና ከለኹ እየ ስቕ ኢለ ጸልዩለይ ናይ ብሓቂ ጎረረይ ታሽም ዳፍ ኣብይነሎም ዝማሬ መላእክት ስማዓቱ ኣብተና ሙሉ
كتزمرلو كتمسكنلو كتገልግልዮ ينبركي قال هيوت يسمع لنا قروم زغونه ناي أملكو مزموري بركو كله فطور يسجد نعها لب كله فطور يوكل نبها نعرفت ودب يسوس نسها كبري يخون نسمكا تبارخ زبل تا زحصرت مستجزينا مالتي بزعبا يسوس ليك كهنات كل نجر أسفيه بالنيرو مستزلنا جزيه كنكيد جن بركو كله فطرات يسجد نعها لب كله فطور يوكل أبها نعرفت ودب يسوس نسها كبري يخون نسمكا تبارخ ስለዚህ ሁሉ ጊዜ ኣብ መዝሙርና ኣብ ንባብና ኣብ ቅዳሴና ኣብ ማህሌትና ኣብ ኩሉ ኣገልግሎትና መጀመርያ እንታይ እየ ዝብል ዘለኹ እንታይ ኢና ንዝምር ዘለና ምክንያቱ ፊልጶስ ነቲ ስሉብ እንታይ ኢልዎ እቲ ተንብቦ ዘለኻስ ትፈልጦ ደለኻ ኢሉ መጀመርያ እንታይ ኢና ንብል ዘለና ካልኣይ ከዓ ምንጭ ናይቲ ንብሎ ዘለና ኣብ ቃል እግዚአብሔር ከም ቅዱሳን ኣቦታትና ነዚ ሃይማኖት ኣቦ ኩሉ ምንጩ ካብ ቃል እግዚአብሔር ምዃኑ ኣብ ብራና እንዳፈሓቁ ኣባና ብፅሖሞ ዘለው እቲ ዝብሎ ዘለና መዝሙር ካብ ቃል እግዚአብሔር ምክንያቱ ኣብ ቃል እግዚአብሔር መሰረት ዘይብሉን ምስ ቃል እግዚአብሔር ዝጻረር ኩሉ ናይ ቤተ ክርስቲያን ኣይኮነን እዚ ኣቦታትና ኣብ ጉባኤ ኒቅያ ዝወሰንዎ ውሳኔ እዩ ማለት ሳልሳይ ከዓ እዚ መዝሙር እዚ ንዓይ እንታይ ዘሚረዮ ወይ ክዘመር ከሎ ሰሚዐዮ ግን ሕጂ ንዓይ እንታይ እዚአን ገርና ነቲ ነንብቦ ነቲ ንዝምሮ ነቲ ንሰምዖ ንበረኸት ክኾነና ከም ሰሪዖሞ እሞ ሕጂ ታይና ናበይና ንኸይድ ዘለና መወከሲ ናይ እዚ ክዝመር ዝፀንሐ ብርኪ ኩሉ ፍጥረት ይሰግድ ንዓኻ በብሓደ ክንከይድ ምእንቲ ቁፅሪ ሓደ ብርኪ ኩሉ ፍጥረት ኣጋጣሚ ዝመፀልና حاب حدا خلنا بربعة دحر حساب مسئلناون كنقبلينا خسر من تقطعملنا جن قداميت مسمر انت يازلا بركو كل فترات يسجدنا عها أخلايتها لب كل فطور يوكل أباها تاسالسيتي نعرفت ودد يسوس نسخائها رابعيتها كبريخون نسمكا تبارخ قدر مداني عالم متاجي زي خنتكمل لايليه نتقدميت مسمر اب فيليبيسيوس معرف كلته كاب 9:17 حدا ስለዚህ ከዓ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም ኢየሱስ ምእንቲ ክንብርከኽ ልሳን ዘበለውን ንኽብሪ እግዚኣብሔር ኣቦይሉ ኢየሱስ ክርስቶስ ጎይታ ምዃኑ ክእመን እዩ ኣምላኽ ናብ ልዕሊ ኩሉ ልዕል ዘበሎ ካብ ኩሉ ስም ልዕል ዝበለ ስሙን ዘሃቦ እያ ትብል ሮሚ 14:10 እውን ዳሓና የንብባኔን ተመሳሳሊት እያ ኩሉ ብርኪ ክሰግደለይ ይብል እግዚኣብሔር እያ ትብል صنيلكم سلسمعكم من እግዚአብሔር አምላክ ትገብረው ጸሎት ጽንሊ ይስማዓኩም ቴንክ ዩ አቦና هاي يكون حاولنا እግዚአብሔር ይደግፍካ ኣብዛዕበ ማዕረገ ክህነት ከኣብጽሕካ ሕራይ ሃብትና ሃና ኸኣኒ ከምቲ ናይ ወትሩ ኣገልግሎታ ሮሚ 14 ካብ 10 ክሳብ 11 ሰዲዳት ትንላላ ከምቡበየ ኣነ ህያው እየ ይብል እግዚአብሔር كل بركة خسقد لي كل لسانون نأملاخ كمسجنو أيوس زبل صحفي مو كلاتنا أبكر منبر فردي أملاخ دوك نبلينا سلمنتاي دا نسخة أبحوكا تفرد ويس نمنتاي نسخة نحوكا التنعق اللي هو تسمع لنا هن حبتنا بهادار كي بدك خيط حقوسي تتقلقلي وزلخ أملاخ كأب كله أقلقلوت كي حلفلكي حراي تقدامي ترينا لنا لب كل فطر يوكلنا بها لب كل فطر يوكلنا بها أسأل سيتي نعرفت ودب يسوس نسخائها نعرفت ودب حراي مستي مصنعت مصحف قدوس نمهارو زلنا وندتحازنا ناي مذكرنا ندعبيك خير منتي
ልቡ أنت دخبل رب ملاك السلام እግዚአብሔር ይደግፍኩም راي مزمور داويت مزمور 5 وእግዚአብሔር አንጌኻ ንጽይ ሰማይኻ አንጌሃ ልበይና ባኻ غنيع ማዕዳ ኣለኹ ለህይወት يسمعلنا ተقስኽ እንደ ያቦና መዝሙር 5 ቁጥር 3 እግዚአብሔር ይደግፍኩም ቃል ህይወት يسمعلنا አቦና ራይታ ሳልሰይቲ ናይ ዕረፍቲ ወደብ ኢየሱስ ንስኻ ኢኻ ናይ ዕረፍቲ ወደብ ኢየሱስ ንስኻ ኢኻ ኣብ ጎይታናን መድኃኒናን ኢየሱስ ክርስቶስ ዕረፍቲ ኣሎ ሰላም ኣሎ ምሕረት ኣሎ ሕድገት ኣሎ ለውሃት ኣሎ ሁሉ ነገር ኣሎ ስለዚህ እንታይ ኢሎ ናይ ዕረፍቲ ወደብ ማለት ማዕበላት ወሓይዝቲ ውቅያኖሳት ሰጊረን መራኸብ ዘዕርፋሉ ዝጽጋዓሉ እዩ ማለት ናይ ዕረፍቲ ወደብ ኢየሱስ ንስኻ ኢኻ ኣራይ ቅልጥፍ ንበል ናብ ተቐድር እስትና ክንኣቱ ምእንቲ ሓንቲ ጥቕሲ ኢና ንገብር ዘለና راي ترحس لهم راي ترحس عبتنا راي مزمور 66 قدر 4 افتا خليتي امسلن كلها مدرخ سجدلك تزمر الكونيا نسمكاخ تزمر يا عم سبق قدر غندايا 66 قدر غندايا 66 قدر 4 الهوت يسمع لنا ما ترحس الراي ابتا سالسيتي نا ودب ኢየሱስ ንስኻ ኢኻ ናይ ዕረፍቲ ወደብ ኢየሱስ ንስኻ ኢኻ ኢየሱስ ናይ ዕረፍቲ ወደብ እዩ ኣብ ጭንቀትና ኣብ ሽግርና ኣብ ጸገምና ኣብ ውድቀትና ኣብ ሓጢያትና ኣብ ኩሉ ነገር ዕረፍትና እዩ ግን ብቃል ኣምላኽ መሰረት ሳበይና ንረኽቦ እንዲ ኣደበና ክፍትና መዝሙር ዳዊት 5:7 ኣራ ደና ብረይ أنا جناب بزح سهلة خانا بيت كاخاتو بفرحة ناب قدس مقدس كأبلي سجدي الهوت يسمع لنا شيء ملك يا غريتا دقم لكم مستاجيزي انتكم كيدي لين تاسال سيت مسمر نعرفت ودب إيسوس نسخاء خاتبل أبونا كل جزء تقصوا تقصيا ماتيوس 11:18 أتون كلهم اتتصعرون تصرز خبركم أنا خعرفكم ناباي نعو يا تبل نعرفت ودمنا زخنا قويتا يسكرسوس عرفنا thank you أبونا راي قال هيوت يسمع لنا كبري يخون نسمكا تبارخ إلو سلقالاتو እግዚአብሔር ዝተመስገነ ይሁን حبتنا ملو أصبح كتزمر له من أنت قرر خحوي ملؤ عنا حقوسي وتهابكي زماري ملاختي يسمع لنا توم سمعنا وزماري ملاختي يسمع لنا سلازي لومي كابنا هيمان تابو انتاي تماهرنا انتاي استنتينا انتاي تردينا انتاي فليدنا زي برهالنا نجر كانتلو نزيانينا خنرئمو حساب كالوت ندالو عونا دكتور كفلاي قدميا خهوبئ كلها خان ندالو نتن جزينا خنتكمل من انتي جبار يغني لك في هذا الليل أبزي كساب حجز تنبلنا معرفات تنقرنا بزعبات سقاونا تسبيت كريستوس تماهرنا قطري خلتن سلستي يقريتها راي أبز معرف 4 كلتن قطر خلتن سلستن كا نرئسنا سبات مس قويتانان مدحنان إيس كريستوس زقنازب تمهرتي قريب لنا الله إيسوس كريستوس نرئسو تحت عبيلو بسبب زتقلسه نعانا كوحاتيات نسعى توسعنا تراي ديكونس نابو بخبري كبلنا إيو كما أكال إتقويتان دك مزامرتو نخلهم أحزاب باسم أبون ودن منفس قدسن إنا أطبقكم
زعززكم كله كحلو كأن مهاركم دك مزامرتي قبروم إلو ممرح زهبهم وانجلاويان كابتي ويتانان مدحنان إيسوس كريستوس أبزا مدري زحلفو هيوت زمهارو تمهرتن زقبرو أملاخاوي تأمراتن أب وانجلاتهم صحيفو منا بغتصال النت كم أكل أقل قلوتا بيت كريستيان وانجل تمهرن تسبخن أبزي قصري خلطة كم إنن ببا أحواتي وانجلكو مدحان الدليلنا إيو بقود ما نتناب عالم زمس أكزيابير فلتنا إيو بتاب سيتي واتكا نتقبار سب نابلع لعل سمايا مسكاننا ملكوت ملسة تبيل مزي بالمتحاز أبقصري سلسته بكريستوس حدش لدت تفتره كله اتي بقويتانا إيسوس كريستوس زي أمن كا نكريستوس أمثالو يخون مسؤول ناب كبري الوات كبرو دما يرئي يبل كمتي إثم كاب قدامين كالاين قرنطوسن رأي يوحنسن زتنبلنا تقصدات زبرهلنا نكريستوس إنمثل كبرو إنورس بخبر إن الوات إتي إن تسفو داقماي مساعتو مزفت ساميو جن حتو لني إذا حتو نرئيسي زميلكم تخوانا يقا ناي حباركو قبرو أبزيز اللي نايو مدراوي هوتنا خي كم أمنت كريستوس نمسلودو هو كم زعنا نخسر زمسر زلخو ناي مسلو زبل ناي قدس باولوس صحف علمنا جنكا إمنتنا بزقبا زي سنعك خوين يخيل أبقيت سماني إيس كريستوس مستتعزي إتوم بقو زعمون دك مزامرتو هادي قومو هادوم إتي زسعبو قدس بيتروس انتخونا اون سلسة جزيك حادي جن ولا أكوا انتخ حادي سعري كريستوس مخانو تلاليون يارو نحنا خي نكريستوس إن مسلولو مللي انتاي يخون منفسا أملخو صلوت زماري صوم مسكانا تباي تعقستي تصارينت تحتنا سلام تكبار حلاينت لكسي صبق أبنت بوان توفاينت أقلقلوت نصبراق نززرزر كنكسلور وخيل جن كنتصباصب زيكونس بتي زتسقونايو ككم عقلنا نؤو مسلنا كسب مودعتا نحن قعاز እግዚአብሔር ያግዘና ይቀኒ ለአቦና ናባኹም على هيوت يسمع لنا أونا دكتور كفلاي مروم زغنة أستنتنو عبي نعنا ونحد عبي تمكرأي كم يقرنا هنا قال أملاخ نستنتن أمود داتها كم يقرنا هنا ناب هيوتنا نمسو نسون عنا سلز مثلا عنا مسيلو نحنا كنموتو زقبعنا موت نحنا كنوارو زقبعنا موت تقبلوا نعنا سلز مثلا نحنا نعوخ نمثل نعوخ نمثل مخنياتو تمثلي كمتي أقدموا استنببلنا أب فيليبي عرف 3 حدن نسو باتن خلو خمال كالو زكالو حايلي نتخبر سقو من تخمثل ازناي وردت سغانا نزناي وردت سغانا كلوتوي سلازي نبات بخر ودو خمسلو نزم الدبومين كان كلن حاونا دكتور كفلاي تقللون تقلل زباله اب قبر اب غلاطيا معرف 5:10 كلتن فر منفس قدوس إلو تشعت نتبتات أقميت اللو مالد هجي أبوتات بتغرستيان بسفح قليس أو مزي فر منفس قدوس
ከብሽኖ ዳ ከኣኒ በዘን ትሽዓተ ፍረ መንፈስ ቅዱስ ዝብል ሓንቲ መጽሓፍ ጽሒፎም ሓቲሞም ኣለው በቀረባ ይርከብ ዳውንሎድ ክኸውን ክኽእል ብቲኤፍ ኣለዎ ማለት እዩ ስለዚ እንታይ እዮም ዝብሉ ጸጋ መንፈስ ቅዱስ ኣይረአኒ ጸጋ መንፈስ ቅዱስ ዘለዎ ህይወት ጸጋ መንፈስ ቅዱስ ዘለዎ አገልጋሊ ግን ፍረ መንፈስ ቅዱስ ይፈሪ ፍረ መንፈስ ቅዱስ ካ ዝንብሎ ዘለና ዝጭበጥ ዝድህሰስ ዝተሓዚ ስለዚ ከም ሰዓብቲ ክርስቶስ ኣብ ዝሓለፈ ጥቅስታት እውን ንዕኡ ክንመስል ዝብል ነይሩሞ እታ ሕጂ ንገብራ ከም ክርስቲያን ንጽዕራ ጻዕሪ ንዕኡ ንምምሳል እያ ቀሊላይ ነገር ኣይኮነን ንዕኡ ትመስል ክትፍትን ከለኻ ምዳቕ ኣሎ እዚ ምዳቕ እዚ ከዓ ጎይታ ኢልወይ ድኹማት ብምዃንና ንወድቆ ውድቀት ጎይታ ከተስኣናይ ብኽፍኣት ከይንወድቕ እግዚአብሔር ይሰውረና ምክንያቱ ኣብ ምሳሌ 24:16 እንታይ ኢሉሎ ጻድቕ 7 ግዜ ይወድቕ ይትንስእ ከዓ ኢሉሎ ማለት እዩ ስለዚ ስለ ቃላቱ እግዚአብሔር ዝተመስገነ ይኹን ሓውና ዶክተር ክፍላይ ካልኦት ካብዚ ናይ ሎሚ እዚ ተማሂረ እዚ ዝተንቲነ ወይ ከዓ እዚ ንባብዚ ዓውደ ንባብ ወይ ጥቕሲ ዘይበረሃለይ ንብሎ እንተልዩ እቲ ግዜ ናይ ጉባኤ ግዜና ንጠቐመሉ راي جزينا نتقاملوا انتهينا تمهيرنا لو مش انتهينا تردينا والله بملكته ابتدي لف نشتاق فتن الرأيت لها ساعتنا زابير مسكنت لأن حنا ساعات الجزين نبقى من مهارو دماغ براح درة نشي أبزع زفترة سلست تنبلوتا قلت تشعتسي أبا وقتي كسنا تندلي እግዚአብሔር ንአዳም ንሔዋንን ካብቲ ኣይትብልዑ ኢሎም ዝበሎም እሞ ሔዋን ድማ በሊዓ በሰብኣያ ሳበቶ ንአዳም ማለት እዩ ኣክንድቲ ተጋጌ ካብ ምባልሲ ንእግዚአብሔር ክወቅሱ ይረአ ሔዋን ብመጀመርትያ ክትብሎ ከላ ንአዳም ስንቕ ክብላ ነይሩ ኣምላኽ ኣቢድና ክብላ ነይሩ ግን እቲ ናይ ኣምላኽ ገዲፍካ ሰብ ከይብለኒ ዝበሃል ነገር ንሓደ ክትሕጉስ ክትብል ኣብ ሓጢኣት ምውዳቕ ይርድኣካ ብድሕሪኡ ኸ ንምንታይ ትገብሪ ክትበሃል ከላ ኣክንዲ ተጋጊ ሬታ ከምባል ተመን ኣትሒሱኒ ኢላ ኣክንዲ ተጋጊ ወቕሬታ ሓጥር ነይራ ግን ኣምላኽ ከዓ ተወቃሲ ገይሮሞ ማለት እዩ ኣዳም እውን ንምንታይ ክበሃል ከሎ ንሱ እንታዝሃብካኒ ሰበይት ኢሉ ሕጂሲ ኣክንዲ ግብሩ ናቱ ሓጢኣት ናቱ ንኣምላኽ ወቕሰሎ ስለኻ ደይ ትበነሲ ኣይም ተጋግኹን ነገር ማለት እዩ ድታ ኩላሲ የቕሬታ ተጋጊ ወበዲና ትበሃል ነይራ ከመት ትኾንስ እቲ ዝመፀና ደሎ ሕጂ መሓጥር ድኾን ይኸውን ትብል ዘለናዮ ዘመን ድማ ኩልهم እዩ ኣክንዲ ተጋጊ ምባል ክንዋቕሰሉ የርእየና ኣብ ዓለም ዘለናዮ ክስቶተ ደይ ትብለንስ ክስቶተ ዘይብለንስ ከም ብኾንኩን ኣደዱ ከምዚ ምኾንኩ ንኣምላኽ እውን እቲ ኣምላኽ ንዓይስ ዝደም ተገባእኒ እንዳበልና ክንወቕሶ ንውዕል ዘለና ዘመን እሞ እግዚአብሔር ኣምላኽ ካብዚ ከምዚ ይሰውረና መብረኽካ ቁርብ ተግበርላ ኣቦና እዚኣ ተረዲ አሜን እግዚአብሔር ይደግፍኪ ዓብስ ተንትኖ እዩ ምክንያቱ ናብ ነፍስና እንደዚህ የምፂናዮ ታሪክ ኮይኑ ዝነብር ማለት ቃል ኣምላኽ ከዓ እቲ እንዳገበረ ዝምህር ኣብ መንግስተ ሰማያት ዓብ ክበሃል ኢሉ ማለት እግዚአብሔር ዘስተውዕሎ እምሮ ይሃበና መጀመሪያ ኣብ ዘፍጥረት 3:15 እግዚአብሔር ኣምላኽ ከዓ ንሰብ ወሲዱ ከዓያን ክሕልዋን ኣብ ገነት ኤደን ኣቐመጦ እዩ ስለዚ እዚ ሕድርን ሓላፍነትን ዝተዋህበ ነዚኣ ከይትትንክፋ ዝተባህለ ሰብ ኣብ ሓለዋ ነይሩ እንተዝኸውን ኣብ ሓለዋ ነቂሑ ነይሩ እንተዝኸውን ገና ዲያብሎስ እውን ምስኣ ክዘራረብ ምስ ሔዋን ክዘራረብ ዕድል ኣይምረኸበን ቀዳማይ ካልኣይ ከዓኒ ናብታ ገረብ ገፃ ኢዳ ከተልዕል ኮላ ኖ ሔዋን ግደፊ ሳኸልኪሉ ናይ ኣምላኽ ኢሉ ኣቐዲሙ ተኣሽሙ ገበረ ነይሩ ማለት
إذا كله أيكونن مالت سالساي إنك بلع كتب له خلا كابي أمسي خيو سبعينا خن سبيتنا دومزنا لنفلتو عقمنا لنفلتو كاوص عيتاتنا خاب أتاويتاتنا وصاي بسبعي خن بسبيت خمس خلو ገንዘብ ሒዙ ስለዝመፀት ገንዘብ ሒዛ ስለዝመፀት ዘይኮነስ ካበይ ኣምፂኸዮ ካበይ ኣምፂኻዮ ክንብል ምክንያቱ ኖኣሚ ብዙሕ ቀሪም ሒዛ ምስ መፀት ምሸት እንታይ ኣትብላ ኣትቆልዓ ካበይ ኣምፂኸዮ ስለዚ እቲ ዘመድኩም ክስቶ ዝበሃል ከምዚ ኢሉኒ ንሱ ከዓ ዝሂብኒ ኣብዚ መፂኸ ከዓ ቀርም ኢሉኒ ኢላ ፀብፃብ ትህባ ማለት ስለዚ ናብኣ ንመለስ ስለዚ ካበይ ኣምፂኸ ከይበለ በሊዑ ማለት ኣብዚኣ ተዓባይ ንኩላህና ትዕንቅፀና ከም ዝወደቁ ምስ ፈለጡሲ ናብ እግዚአብሔር ይቀርቡ ነይሩ ወንበር ካብ እግዚአብሔር ከሃድሙ አይነበሮም ምክንያቱ ኩል ጊዜ ጌጋ ምስ ፈጸምና ካብቲ ጌጋ ክነሃድን ክንብል ኢና ካብ ኣምላኽ ነሃድም ማለት ስለዚ ኣብታ ዘለዋ ኮይኖም ዕራቆም ምዃኖም ፈሊጦም ኣለው ክብሮም ተገፊፉ ፈሊጦም ኣለው ኣምላኽ ዝሃብካና ሕጊ ኣፍሪስናዮ ዝሃብካና ጸጋኻ ተቐንጢጡ ዋላ ሓንቲ የብልናን ኢሎም ናብ ኣምላኽ እዮም ክመፁ ነይርዎም ካብ ኣምላኽ ከሃድሙ ጀሚሮም ከምቲ ይሁዳ ኣብ ክንዲ ናብ ጎይታ ዝመጽእ ናብቶም ዘጋገይዎ ተመልሹ እሶም ከዓ በዓልኻ ትፈልጥ ኢሎሞ ማለት ስለዚ ኣብቲ ዝወደቕናሉ ናብቲ እስኻ ከምዚ እንዲኻ ኸይበለ ዝቕበል ኣምላኽ ናብኡ ምምላስ እዩ ስለዚ ተዓባይ ነገር ናይቲ ጌጋ ዝዓበየ ነገር ነቲ ገረብ መብልዖም ዘይኮነስ ካብ ኢድ ካብ ኣምላኽ ክሕብኡ ምፍታኖም ካብ ኣምላኽ ከሃድሙ ምፍታኖም ማለት ካልኣይ ግዜ ንኸየጋግዮም ሰይጣን ኣነ እግዚአብሔር እንዳበለ ንኸየጋግዮም እንደዘይግለጸሎም ነይሩ ከኣኒ ሰይጣን ናብ ዝኸፍአ ጌጋ ናብ ካልእ ጌጋ መእተዎም ነይሩ ማለት ብድሕሪኡ እቲ ዝመፀ እንታይ እዩ እግዚአብሔር መስገን ከምቲ ሓብትና ትርሓስ ዘስተንተነቶ ኣበይ ኣለኻ እንታይ ጌርካ ክበሃል ከሎስ እቲ ዝሃብካኒ ኪዳን ተጋጌ ኣፍሪሸዮ ኣብ ክንዲ ዝብላ ከምታ ሓብትና ትርሓስ ዝጠቐሰታ እታ ንስኻ ዝሃብካኒ ሄዋን እውን ኣይበለትንኩ እታ ንስኻ ዝሃብካኒ ሰብ ደጋፊት ክትኮነኒ ዝሃብካኒ ሳያ ዕንቂፋትኒ ሄዋን እውን ናብ ተመና ሰጋጊራቶ በቲ ምኽኒት ግን ክድሕኑ ኣይከኣሉን ብንስሓ ብምሕረት ኣምላኽ ግን ድሒኖም ስለዚ ኣቦታትና ኣብ ማሪሳቅ እንታይ ኣሚሎም ዘለው ሰይጣን ከየጋጌካ ተጠንቀቕ እንተጋጌካ ግን እቲ ጌጋ ናቱ ምዃኑ ንሰይጣን ንገርው ሰይጣን ከየጋጌካ ተጠንቀቕ ንሰጋጌካ ግን ናብ ተስፋ ምቁራእ ስለ ዘብፅሐካ ሓቀኛ ንስሓ ንኽትንሳሕ ንሰይጣን ናትካ እዩ ጌጋ በሉ ንኣብነት ሰይጣን ከም ትሕሱ ይገብረካ እሞ እንደገና ከዓ ሓሲኻ ሓሳዊ ኢኻ ኣምላኽ ኣይቅበለካን ኢሉ ይኸሰካ ተስፋ ከም ትቆርጽ ይገብር ማለት እምኩሉ ያቺ ቀቢጸ ተስፋ ሰይጣን ከየጋጌካ ተጠንቀቕ እንተጋጌካ ግን ሰይጣን ናትካ እዩ እንተ ሓሲካ እሞ ሓሳዊ ልወቆቕሰካ ስለ ዝኾነ ሓሶት ናትካ እዩ ሰይጣን ሓሶት ንስኻ ኢኻ ልጊብካለይ ኣቦይ ሓቂ እዩ ስለዚ ሓሶት ናትካ እዩ ናባኻ ድርብዮ ኣለኹ በልዎ ብትብዓት ይብል እሞ ናይ ብሓቂ ዓብስተንትኖ ይትረሓስ ሓብትና ክንጥንቀቕ ኣብቲ ዝኾነ ዘጋጠመና ከዓኒ ክንእመን ዮሃንስ ከም ኢልዎ ዘሎ መልእኽቱ ቀዳማይ መልእኽቱ ሓጢኣትና እንተተናዘዝና ሓጢኣትና ክሓድገልና እሙኑን ጻድቕን ኢሉ ኣይ ኣበስና ናይ በደልና እንተበልና ግን ሓሳቡ ንገብሮ ቃል እውን ሃባና የልዎን ስለዚ እግዚአብሔር መስገን ዓቢ ኣስተንትኖ እዩ ትረሓስ ሓብትና ቃል ህይወት የስማዓልና ኣብ ህይወትና ክነስተንትኖ ፍጹም ሰብ የለን ኣይ ጴጥሮስ እውን ንባዕሉ ወዲቑ እዩ ናይ ይሁዳን ናይ ጴጥሮስ ፍልሊ ኣብ ውድቀቶም ሓደ እዩ እታ ፍልሊ ግን ጴጥሮስ ከም ዝወደቐ ምስ ፈለጠ ናብቲ እስኻ ከምዚ እንዲኻ ዘይብል ኣምላኽ ኣምሪሩ በኸየ እዩ ዝብለና ኣምሪሩ በኸየ ኣምሪሩ ነበዐ እዩ ዝብል ማለት ለዚ ኣምላኽ ከዓ ኣባጊዕ ይሓሉ ዕያውተ ያብልዕ ኢሉ ሓላፍነቱ ክመለሰሉ ከሎ ከም ዝተቐበሎ ንርኢ እሞ ቃል ህይወት የስማዓልና ነብሲ ወከፍ ነቲ ቃል ምስ ህይወትና እንዳስተንተና ቃል ከምኡ ገይሮም እሶም ንሕና ኣነ ኸ እንታይ ይገብር ኣለኹ ክንብሎ ዓብ ነገር እዩ ቃል ህይወት የስማዓልና ሓብትና ትርሓስ ሕራይ ንኻልኦት ዕድል ክንብ ቅሩብ ደቃይቕ ኣለዋና ቃል ህይወት የስማዓልና ኣቦና ራይ ሰብና ግልጽ
امين امين هراي حدا زحاتو حتو حدا زملسو كم زخن سمعو سنحنا حبتنا ترحاس كمون أحونا دياكون دكتور كفلاي كقلصلنا سنحو كمي قرنا خنا نبو خمزلنا نقال أملاخ نتقدسو حفاظ صحفات كمي قرنا خنا استنتنا خمزلنا حدا عبا أبنتي مو تحدا زحاتو حتو أنا دا أريد خالوتي حتو تولنا خنصبي بلنا نابلبنا زمس حتو زستنتنا يونتلون ناتو زيك زابير ذهبنا اتزخبره جزيه كاب جزيه نايمالي تبقى سرحنا نوعلوت نايب سران ابسرح نغيو بسغا خنتقمولينا ازغن ابقال املاح نقال املاح نحلفو غن اب سماياو مزغب زمزغبلنا كبور جزيه هراي جزينا نتقملو هراي زغونه زي اريتو زي استنتينه زي تردياتني وي حتو لن نبلو نغير تلو قرب دقائق قالو انا عدل كبكم رئيس الدعاء مداني علم أب قطر حموشته يخستنتن دلي زخونة سب كريستوس كاب ملكوت عرق سب كم زخونة كي أمن كام مدحان كي اندلهت كميسي بموت سب تراي عالم كدحن آي كإلني ناتب سمو زت أمغون كانتوهو آي كإلني سلازو كلنا بموت كريستوس نتأمق اتبل عزيه دس لزبلتني نمنتاي غا كريستوس كاب ملكوت عرق سب كم زخونة خينا أمن ويدما زخونة سب كي أمن أجي كريستوس ملكوت زتواهادو دا أمبر عرق سب ترى سب تراي كم زخونة أنت كم زي كونه أنت دا كريستوس فيتصم أملاخ فيتصم سب كم زخونة كما يسيلو بموت سب تراي عالم كدحن آي كإلني كريستوس سب تراي نيرون تزخون عالم أي مدحانن نحنا خا دحنا تاي مرخبنا نيرنا سلازم نحنا زدحنا عالمون زدحانت كريستوس أملاخ سلازخوني مس ملكوت سغا سلازتوها هذا ايو كم زتا زي كون نيرو تتمكتون كان صحانا اي مخالن نيرو بتمكت من صحاي مرخبنان بتمكت ولدنا تاي مرخبنان بتمكت دما حدقت حاتيات اي مرخبنان نيرنا مغنياتو تراسب بشم تراسب تتأميكا كتنات صحاي تخيلنيخا حاتياتكا حدقلكا كيلني ولدنتكا كتركب اي تخيلنيخا سلازن احنا تتأميقنا اننا تصح حاتياتنا زحدقلنا ولدنت انركب زلنا كريستوس كاب ملكوت عروق سلازي كونا ملكوت زتوهاهادو سغا سلازوخانا كريستوس فتصم املاخ فتصم سب سلازوخاني سلامنتاي غا بمت سبتراي علامات رحنا كومنيرات تكون كاب ادم اتحيزو كساب كريستوس زنبرو بزحات نبيات ليواويان صادقان قدسان بزحات قدسان توليدوم يوم ግን ድሕነት በአቶም ክመጽእ ኣይከኣለን ከድሕኑና ኣይከኣሉን እቲ ድሕነት ብፈጣሪ ጥራይ ስለ ዝፍጸም ንሱ ድማ እቲ ባዕሉ ተወሊደ ከድሕነካየ ዘርእዛ ሰበይቲ ከምታ ቦና ዓንተው ይዘብርሁልና ዘንበብዋ ዘርእዛ ሰበይቲ ርእሲ ዝተመን ክጭፍልቂ ዝበልዋ ታተዋሃበት ተስፋ ስለዚ ዘርኢ ናይዛ ሰበይቲ ካብ ሄዋን ካብ አዳም ስጋ ሰብ ለዊሱ ዝተወልደ እግዚአብሔር ቃል ከም ዘድሕነና ስለዚ ከዓ እቲ ሰማይ ምድርን ዝፈጠረ እግዚአብሔር ባዕሉ ንአዳምን ሄዋንን ከድሕነኩም እየ ኣብ ጋልጓልካ ተወሊደ ከድሕነካ ኢሉ ተስፋ ዝሃበ ፈጣሪ ንሱ ጥራይ ክፍጽማ ስለ ዝኽእልነታ ድሕነት እዩ ክርስቶስ መጺእ ኣድሒንና ንሱ ከዓ ፍጹም ኣምላኽ ፍጹም ሰብ ስለ ዝኾነ ኣምላኽ እንተዘይከውን ነይሩ ኣይምድሓናን ዓለም ኣይምድሓነን بتمكت هاي متولدنا كل نجار هاي مرخبنا سلازي خا بموت سبت راي علم كدحن هاي كإلني
زيادة سلازبلتنا بموت سبترا يكون العالم دحينو ፍጹም አምላክ ፍጹም ሰብ ስለዝኾነ ክብርን መድኃኔ ዓለም ይኹን። ይغني لنا ቃል ህይወት ይስማዓልና አውና ዲያቆን መሐሪ እግዚአብሔር ይደግፍካ። ሕራይ ዝኾነ ሕቶ ወይ ርእቶ እንተዳ አሊና እጅውን ቁርብ ደቃይቅ ኣለዋና እንድሕር ዘይብልና ግን አቦና አበይ መልአከ ሰላም ቃለ ምዕዳን ገይሮም ብጸሎት ከዓጽውልና ነቦና ናብ አውደ ምሕረት ብክብሪ ይዕድም። راي كلهم كما يمسيهم كما يقنيهم كبرا مسكانا نعمل يكون نازي قد اللي زخفت لنا أبزي قوة زي غنساتف دم أملاخنا حيلي ذهبنا مسكانا نعيقون بنا أبي مليتاون ቃለ ህይወት ይስማዓልና ሓፍትና ሙሉ ዝማሬ መላእክት ይስማዓልና ከምኡውን አውና ዲያቆን መሐሪ ዶክተር ክፍላይ ኩልኩም ነታ ተዘመረት መዝሙር ይኹን ካብዚ ዝተምሃርናዮ ይኹን ሓሳብኩም ነዚ ጉባኤ ከተካፍሉ እቲ ዘስተንተንኩሞ ድማ نخلنا تكافلنا صنعهم كلهم يابير زمن أقلقلتكم يبارخ أبتا معرف 4 كلتن قصري شدشت أستنتين زلخو مت كريستوس مبقال هيوتنا كم زخنان تنساء كريستوس دما نموتنا كم زلوت أن أمننا كم تتصحف دما كريستوس نموت أطفئ زل عالم هيوت كعا أبرهي سلقالو أملاخنا مسقانا يبصحيو موت كريستوس نعنا انتايو ما بقول هيوتنا ايو كنتي بحونا أبتا أزر حمشتي بحونا دياقون محاري كقلت سألنا تسنحي موت كريستوس ما بقول هيوتنا ايو تنسائي كريستوس دما نموتنا زلوت ايو إذا أمينة بيتا كريستياننا دما خيدلا نمأمنانا ون تمهر زلا كريستوس دما نتو بديابلوس زعاتو موت أطفئو انتاي أوجو زل عالماوي هيوت ايو اتو بموت تأشيرو مدما غزيئو زنبرة ود أدام بكريستوس يوت كمزي رخبنا إمو أبقى داماي ملكت يوهانس معرف حمشتا قصري 11 تأيز بلنا أملاخ نايزل عالم يوت كم ذهبنا اتمسكر إذا إيمو إذا هيوت زيا أودو الله اتود زلو هيوت اللاتو ود أملاخ زي بلو هيوت يبلون موت كريستوس انتايلنا مبقى الهيوتنا تنسى كريستوس دما نموتنا زلوته زل عالماوي هيوت دما زل عالماوي صلمت زنبره زل عالماوي هيوت دما زبرهالنا يمو اتود زلاتو زلو هيوت اللاتو ود أملاخ زي بلو هيوت يبلون
ክርስቶስ ተልእኹ ፈጺሙ እዩ ክርስቶስ ህይወትና ዝኸውን ብርሃን አብርህልና እዩ ክርስቶስ እተኣሲርና ዝነበረ መእሰርመት እውን ናጻገርና እዩ ህይወት ክህልወና ሕጂ ካብቲ ሓጢአት ማእሰርቲ ተፈቲሕና ኢና ክንብል እንተኮይና ግን መን ክህልወና ኣለዎ ወዲ አምላክ ክህልወና ኣለዎ እቲ መበቆል ህይወትና ዝኾነ እቲ ንሞትና ብትንሳኤኡ ዝለወጠ ንሕና ብኡ ተዘየሊና እሱ ምሳና ተዘየልዩ ንሕና ወላ ሓንቲ እንታይ ኢና ዘለና እሱራት ኢና ባዕልና ተኣሰርና ባዕልና ድማ ኣብ ክንዲ ብርሃን ጸልማት ዝፈተና ኢና ማለት እሞ እቲ ወዲ ዘለዎ ህይወት ኣላቶ ወዲ አምላክ ዘይብሉ ግና ህይወት የብሉን ኩሉ لنا كل ملئنا كل حجنا ወዲ አምላክ እትም መበቆል ህይወትና ዝኾነ ንሞትና ድማ ብትንሳኤ ብሞቱ ድሰዓረ እንተዘይ አለና ህይወት የብልና ወዲ አምላክ እትወዲ ዘለዎ እንታይ ኣለዎ ህይወት አላቶ እትወዲ አምላክ ዘይብሉ ግና ህይወት የብሉን ኢሉ ጎይታ ባዕሉን ወንጌል ዮሐንስ ምዕራፍ 14 ቁጥር 6 እንታይ ኢሉ ኢየሱስ ከአበሎ መገድን ሓቅን ህይወትን አነ እየ ብዘይ በአይ ሓደ እኳ ናብ አቦ ዝመጽእ የልቦን ኢየሱስ ከአበለ መገድን ሓቅን ህይወትን አነ እየ ብዘይ በአይ ሓደ እኳ ናብ አቦ ዝመጽእ የለን ምክንያቱ ኣብ ሓደ ቦታ ካብ ሓደ ቦታ ናብ ሓደ ቦታ ክትበጽሕ እንድሕር ኮንካ እንታይ ክህልወካ ኣለዎ መገዲ ክህልወካ ኣለዎ ብዘይ መገዲ ካብ ቦታ ናብ ቦታ ክትሰጋገር ክትከይድ ኣይትኽእልን ኢኻ እሞ ኣብ ኣቦ ክንበጽሕ ነቦ ክንርኢ እንድሕር ኮይንና መገድና መን እዩ ጎይታ እዩ እቲ መገዲ ድማ እንታይ እዩ ሓቂ እዩ ናብ ህይወት ዝወስድ እውን እሞ ከምቲ ኣብታ ቁጥሪ 6 ጠቐስናያ እውን ኣብታ ዘንበብናያ ካብተን ዝተነባ ግብረ ሐዋርያት ምዕራፍ 4 ቁጥሪ 12 እንታይ ዝብል ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ ምድሓን ብሓደ ካልእ ከቶ የልቦን ላዕሊ ተበልና ታሕቲ ተበልና የማን ተበልና ጸጋም ተበልና ብኡ ክንድሕነሉ ካልእ ስም ኣብ ትሕቲ ሰማይ ኣይተዋህበናን ምድሓን ብኻልእ የልቦን ህይወት ዘለዓለማውነት እውን ብኻልእ የልቦን ብኡ ጥራሕ እዩ በቲ ኣብ መስቀል ዝሞተልና በቲ ኩሉ ዋጋ ድማ ዝኸፈለልና ብኡ እምበሪ ብኻልእ ክንድሕን ዝግባእ ካልእ ስም የልቦን እቶም ኩሎም ቅዱሳን ኢልና ንዝክሮም ኣማላድነቶም ንደሊ ጸሎቶም እውን ንደሊ ኣምላኽ ዘኽበሮም ነኽብሮም እውን ናብ መን ረኣዩ እዮም ዝብሉና ናባና ረኣዩ ኣይብሉናን እዮም እንታይ ደኣ ናብቲ ንሳቶም ዝረኣይዎ ካብ ቅድስንኡ ቅድስና ዝተቐበሉ ንዑ ናይ ኣቦይ ብሩኻት ተባሂሎም ድማ ኣብቲ ስፍራ ህይወት ዘለዉ ናብኡ ረኣዩ ናብቲ መገድን ሓቅን ህይወትን ዝኾነ ክርስቶስ ናብኡ ረኣዩ እዮም ዝብሉና
أنتوا أبنا بي دكتور انتاي لمنا نيرم ناي باولوس قداماي قرنطس معراف 11 قطر 1 تقيسهم نيرم كم تأنا نكرسوس زمسلو زلخو نسخاتكم دما نعاي مسلو نعاي مسلو راح تتقوا النبرت اتي ملختي انتاي مخونه نيرو باولوس كنتايلو كم تأنا نكرسوس زمسلو زلخو نسخاتكم دما نعاي مسلو نباولوس كنمثل كلنا نمنينا نمثل نكرسوسينا نمثل أنا نكرسوسي يزمثل مو نسخاتكم دما نعاي مسلو نباولوس كنمثل كلنا نباولوس زي كنا نمنينا نمثل زلنا مالتي نكرسوس مغنياتو باولوس نمني يزمثل نكرسوس يزمثل ما بخمزي كنبر دما زيابير يحجزنا كابتي إن مهارو زلنا إن أستنتنا نحناون هيوت كنرخبلو نابت مجدن حقن هيوتن زخنة ما بقول هيوتنا ناي نموتنا دما بتنسعيو زلوت أقويتا نابو كنقرب اتنابو زبصحنا مجدد ما كنحز እግዚአብሔር ንኹልና ይحግዘና ወድ አምላኽ ዘሎ ወድ ዘለዎ ህይወት አላቶ ወድ አምላኽ ዘይብሉ ግና ህይወት የብሉን ኢሉ እሞ ህይወት ዘለወና መን ተለና እዩ ወድ አምላኽ ክርስቶስ እንተለና እዩ እሞ አብ ልብና ንወድ አምላኽ ንክርስቶስ ዝኸውን ስፍራ ከነዳሉ አብ ልብና نود أملاخ نكرسة زخون بوتا كلونا أملاخنا نخلنا يحجزنا سلكل يابير مسجانا يبصحيو أما مدبنا نصلت كنعصو كلنا عنصب نصلت عفنبل من سلام زصلت صلت كم بحدش كلن زخ الجابير كبقيتنا مدحنا يسوع كريستوس من سلام زحنت له كل زخنت قدس بيت كريستيان اللي من لنا قبل على حزب مؤمنان بزح سلام كل سلام سلطان له الجابير أملخنا من سلام تصلي بسمايات نبر ربنا سنكاي قدس من سخات مسخ أركان تاب سمايكم دمان دريكم عليت مقبنا لما هبنا أنا نجودلنا بدلهم كم زحدقنا لهم بدلنا عسانا دقلنا كيف فادحنا نمبر فتنا يتأتونا إنجسن حيلين كبر النزل علم نتكلم أمين أوجزتي مريم بناء قدس كبرياء ملا سلام تا سلام لك له حلنا خدن كلي خد سجاهون دن كلي خي أدي جابير سبات كوي تا سراوي سلام لك له نسقي كاب عن السبرختي خي فركرس بمرخيو قوم اللي تتسجى جابير مساقيو أوفس تدس والكي فتياتنا سريلنا نفتو ودخ يسوع كريستوس منتانا محرات لمن لنا أمين ونقول تحجابير لمن كان مال كان لنا ونقول سلام سلام هبنا كل كان خموك جابيرات لنا سجاخو نفسلنا كان نفلت بعد أملاخ بنا كل اسم كان سمن نسوعنا لنا أب سمايات ذل خان نسخة سلام كعبنا سكلنا حدر أبزع على بنزل مارنا سلام حلو نقول لما راح تنسوا سلطان بقول اسم كان سلام حبهم أبدريانا نزلوا مكان تازاب كام خراب أم إتاونا مجانا نزلوا قراءتنا بقول سلام حلوهم بودون بعنون قوات كنبرن كل سنة يملك خد معنا خاني جابير بنفرح بيا ونت كنكبن كرسات مسؤول زمان فت كل سن سجانا صنعتهم بقول على من كل سعن نزل ألم أمين هذا أملاخ محرم هذا بحال أملاك ربلن ساعات ما عرفت تبارك لنا كل شيء جابير أملاخنا ساعات زامشل دي أدم ما بارك لنا نخن جمر زنقا خانا جميرنا نخن فتصم دم أملاخنا زي تفلخنا نساخا مكر مسكانا أخايكم اتو أمأتونا صلنا يصلت أملاخنا ساعات تريو ساعات تقبلو برلنا إذا حجغن مهارات صنعنا قال كادم أملاخنا بوتاتنا قدسان كم مسللو نعخا مقدن حقا هيوتن زخونكا أملاخنا دما نبخا خنقربلو
እስኻ ዘለዋ ህይወት ክትህልወና ድማ ኣምላኽና እስኻ ርዳእኒ ንዓለም ሰላም እዛ ዘለና ሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ድማ ሰላም ሃበና ወዲ ሰብ መወዳእቱ እንተፀበቀ ኢማ ኣምላኽና መወዳእታ ኩልና ድማ ሰናይ ግበረልና ብሕማም ዘለው ጸሎት ዘክሩና ዝበሉና እስማቶም ንፈልጦም ዘይንፈልጦም ንስኻ ንኩሎም ትፈልጦም ኢኻ ብዓይኒ ምሕረትካ ጥምተልና ኣብ ሓዘን ዘለው ፃናናዕልና ተጨኒቆም ዘለው ርህወሎም ጠምዮም ፀሚኦም ዘለው ንስዓዮም ስጋብ ነፍሲ ተኣስሩ ተሓዮም ፋሕ ዝበሉ ድማ ኣክቦም ኣብ ፀባን ዘለው ድማ መሰረ ፍጠረሎም ዝወለድናዮም ኩሎም ባሪክካ ቀዲስካ ናትካ ሃገር ከዕብየናና ሳና ዝዋዕልካ ንመስግነካ ንሳና ክትሓድር ድማ ንምዕቀበካ እዛ መዓልቲ እዚኣ ከም ዝባረካልና እዛ ለይቲ እዚኣ ድማ ባረኸልና ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእክቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና ከምተና ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትካ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንዕሳና እንተገልና ካብ ክፋድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ከድንግል ይኺ ብስጋ ኸውን ድንግል ይኺ ኣደይ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ይኺ ፍረ ከርስኹም ብርኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰሪልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ፍትሃወይ ስረ እግዚእና ኣምላክና ወልድና ኢየሱስ ክርስቶስ ካኒ ገጋና ሰረ ኃጢአት ደምሳሲ ኣበሳ ወልዱ ለብር ከሳቴ ብርሃን አንቱማ አብየ ቀናት ወዊ ዲያቆናት ጡራን ሳርጎ ህፃናት በበስምኩም ንፍታን ወንፃሓነ ይረስየነት ኩልዋን ስማያት ዚዮ መሃረነ ክርስቶስ መልዓ ሰብቲ ክልተ ዚዮ መሃረነ ክርስቶስ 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 ከምኡን በእንተ እግዝእትነ ማርያም መሃረነ ክርስቶስ መልዓ ሰብቲ ክልተ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረነ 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 ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኩምን ኣብ ልዕሊ ኣብዘ ዘለና የቦታን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ኣገልግሎትኩም ይባርኽ ብሩኽ ምሸት ይግበረልና ብሩኽ መዓልቲ ምስጋና ድማ ይግበረልና ብሩኽ ለይቲ አሜን አባታትና ብሩኽ ለይቲ على هوت ربنا سلام قام تعبنا على هوت ዓርቢ ኣለና ድዩ ዓርቢ ዓርቢ የብልናን ዋላታኒ ወይ ተዓርቢውን መድሃኒ ዓለም እያ ቅዳሴ ስለ ዘለና ናይ ምሸት ስለ ንውድእ ቅዳሴ ክልተ ዓርቢ ክህልወናኒ ማለት እዩ ሰላም ህዝበ እግዚአብሔር ነዚ ቅዱስ ቤተክርስትያን ትሁባ አገልግሎት በንቃድወን ብጥብዓትን ክትከታተልዎ ዘምሰኹም እቲ ብሕቡእ ዝርኢ እግዚአብሔር ሴተ ጻድቃን ኣስበ ትሑታን ይኽፈልኩም ትብል ከምቲ ክሳብ ሰዓት ዝብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ዝረዳእና ዝደገፈና ዝፈቐደልና ከዓ ብድሓነ ሰላም ዓቂቡ እቲ ዝመፅእ ጉባኤና ብድሓነ ሰላም ክንጋባእ ናይ እግዚአብሔር ቅዱስ ፍቓድ ይኹነልና አሜን ሰላም ለይቲ ነቶም ለይትና ነቶም መዓልትኩም ዝኾነ ከዓ ሰላም መዓልቲ ብድሓነ ሰላም ይራኸበና አሜን አሜን ቃል ህይወት معنا ረኽቢ ሓቂ ቃል ህይወት የስማዕና ፅቡቅ እንያት ይግበረልና የቀኒየልና ኣቦና እኳ በሰላም መጻእኩምና ስለዝነግበረና ናይ ትምህርቲ ጊዜ ብጣዕሚ እግዚአብሔር ዝተመስገነ ይኹን ብሩኽ ለይቲ ቃለ ህይወት አሜን والله ቃለ ህይወት ይስማዕና
راي كلهم حزب እግዚአብሔር በድጋሚ ሰላም ለይት በሰላም ይራኸበና